ካብዚ ዝጸንሐ መንፈስ ከይወጻና እስከ ሃሌሉያ። ሕጂ ድማ ክንቃነየሉ ኢና እግዚኣብሔር ስለ ዝግብኦ። ሃሌሉያ። ዓቢ ስለ ዝኾነ። ኣሜን። ሎሚ ንጎ ሓደ ሓሳብ ኣብ ልበይ ከቢዱ ውዒሉና፣ እሱ ሼር ክገብረኩም። እግዚኣብሔር ዓቢ እዩ። እግዚኣብሔር ኣብ ዝፋኑ ገኒኑ እዩ። ሃሌሉያ። ብቐደሙ እሱ ክቡር እዩ። ኣሜን። እና ቅዱስ ቅዱስ እናበሉ ለይትን ቀትርን፣ ሃሌሉያ፣ ንዘለኣለም፣ ሃሌሉያ፣ በኽናፎም ተኸሊሎሞ፣ ሃሌሉያ። ኦ እግዚኣብሔር፣ ነዚ ዕላማ እዚ፣ ነዚ ስራሕ እዚ ዝተመደቡ መላእኽቲ ኣለውዎ እሱ፣ ሃሌሉያ። ንሱ ግን ናህና ናይ ድኹማት፣ ናይቶም ፍንፉናት፣ ናይቶም ተረሲዕና ዝነበርና ድኹማት ፍጥረት፣ ድኹማት ውሉዳቱ ድምፂ እዩ ዝብህጎ፣ ሃሌሉያ። ድምፅና ይብህጎ እዩ እሱ፣ ሃሌሉያ። እና ዝገርመኩም ነገር እዚ ድማ ብስራሕና ኣይኮነ፣ ብግብርና ኣይኮነ፣ እንዲሁ በጸጋ፣ በቲ ብውሉዱ ብክርስቶስ ዝተሰርሐን ዝተኸፍለን ዋጋ ኢና ረኺብናዮ እዚ፣ ሃሌሉያ። ብነጻ ኢና ረኺብናዮ እዚ፣ ሃሌሉያ። ዕድል እዩ ንዕኡ ምምላኽ፣ ሃሌሉያ። እናተንቀጥቀጥና ኸነምልኾ የዋጻና እዩ፣ ሃሌሉያ። ኣሕዋተይ፣ ኣይቕለለና እዚ ሓሳብ እዚ፣ ኣይቕለለና እዚ ምርዳእ እዚ ይረዳኣና፣ ሃሌሉያ። ስለዚ ካብ ልቢ ዝመንጨወ፣ ሃሌሉያ፣ ብሓቅን ብመንፈስን ከነምልኾ ኣብ ቤቱ ተረኺብና ኣለና፣ ሃሌሉያ። ሃሌሉያ የሱስ፣ ክብሪ ንስምካ ይኹን የሱስ፣ ሃሌሉያ። ክብሪ ይሰዋኣሉ፣ ሃሌሉያ። ክብሪ ይሰዋኣሉ፣ ሃሌሉያ። ሃሌሉያ የሱስ፣ ኣቦ ናተይ፣ ኣሀ። ምሉእ ፍልጠት፣ ምሉእ ጥበብ፣ ምሉእ ሃብቲ፣ ምሉእ መዝገብ፣ ኩሉ ብርኪ ዝሰግደሉ፣ ዝእመኖ ልሳን ኩሉ ኢየሱስ፣ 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 ኢየሱስ በልዎ፣ ኢየሱስ፣ ኢየሱስ፣ ምሉእ ፍልጠት፣ ምሉእ ፍልጠት፣ ምሉእ ጥበብ፣ ምሉእ ሃብቲ፣ ምሉእ መዝገብ፣ ኩሉ ብርኪ ዝሰግደሉ፣ ዝእመኖ ልሳን ኩሉ መን እዩ እሱ? ኢየሱስ። ጸውዕዎ ስሙ፣ ሃሌሉያ። ኢየሱስ፣ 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 ኢየሱስ። ኩሉ ግርማ፣ ኩሉ ክብሪ፣ ኩሉ ስልጣን፣ ኩሉ ሓይሊ ተጠቕሊሉ ኣብ ስሙ ኣሎ። ዝእመነሉ ሰብ ኩሉ። ውይ! ኢየሱስ፣ ኧረ ኢየሱስ፣ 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 ኢየሱስ። እስኪ ኩሉ ግርማ፣ ሃሌሉያ። ኩሉ ግርማ፣ ኩሉ ክብሪ፣ ኩሉ ስልጣን፣ ኩሉ ሓይሊ ተጠቕሊሉ ኣብ ስም ኣሎ። ስም ዘበለ ዝግዝኦ መን እዩ እሱ? ኢየሱስ። ጉባኤ ኢየሱስ ይበሎ። ሃሌሉያ። ኢየሱስ። ኢየሱስ። ኧረ ኢየሱስ። ኢየሱስ። ኦ። ኢየሱስ። ኢየሱስ። ይጸዋዕ ካብዚ ንላዕሊ ኢየሱስ። ኢየሱስ። ኦ ኢየሱስ። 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 ክንደይ ይጥዕም እዚ ስም እዚ እስኪ በልዎ። ክንደይ ይጥዕም የሱሰይ ስምካ፣ መመሊስካ ክትጽውዖ ዘይስልችወካ። ክንደይ ይጥዕም የሱሰይ ስምካ፣ መመሊስካ ክትጽውዖ፣ ኦ፣ ኣቤት፣ ኣቤት ክጥዕም የሱሰይ ስምካ፣ ደጋጊምካ ክትጽውዖ፣ ኣረ ኣቤት፣ ኣቤት ክጥዕም የሱሰይ ስምካ፣ ደጋጊምካ ክትጽውዖ፣ ኦ፣ ክንደይ፣ ክንደይ ይጥዕም የሱሰይ ስምካ፣ መመሊስካ ክትጽውዖ ዘይስልችወካ። ክንደይ፣ ክንደይ ሰይ የሱሰይ ስምካ፣ መመሊስካ ክትጽውዖ ዘይስልችወካ። ኣቤት፣ ኣቤት ክጥዕም የሱሰይ ስምካ፣ ደጋጊምካ ክትጽውዖ ዘይስልችወካ። ኣቤት ክጥዕም የሱሰይ ስምካ፣ ደጋጊምካ ክትጽውዖ ዘይስልችወካ። መመሊስካ ክትጽውዖ ዘይስልችወካ። መመሊስካ ክትጽውዖ ዘይስልችወካ። ደጋጊምካ ክትጽውዖ ዘይስልችወካ። ደጋጊምካ ክትጽውዖ ዘይስልችወካ። መመሊስካ ክትጽውዖ ዘይስልችወካ። መመሊስካ ክትጽውዖ ዘይስልችወካ። ደጋጊምካ ክትጽውዖ ደጋጊምካ ክትጽውዖ ክብሪ ምስጋና ይሰዋእ። ሃሌሉያ፣ ሃሌሉያ። ክንደይ ይጥዕም የሱሰይ ስምካ፣ መመሊስካ ክትጽውዑ ዘይስልችወካ፣ ክንደይ ይጥዕም የሱሰይ ስምካ፣ መመሊስካ ክትጽውዑ ኦ፣ ኣቤት፣ ኣቤት ክጥዕም የሱሰይ ስምካ፣ ደጋጊምካ ክትጽውዑ ኦ፣ ኣቤት፣ ኣቤት ክጥዕም የሱሰይ ስምካ፣ ደጋጊምካ ክትጽውዑ ኦ፣ ክንደይ፣ ክንደይ ይጥዕም የሱሰይ ስምካ፣ መመሊስካ ክትጽውዑ ኦ፣ ክንደይ፣ ክንደይ ይጥዕም የሱሰይ ስምካ፣ መመሊስካ ክትጽውዑ ኦ፣ ኣቤት፣ ኣቤት ክጥዕም የሱሰይ ስምካ፣ ደጋጊምካ ክትጽውዑ ኦ፣ ክንደይ፣ ክንደይ ይጥዕም የሱሰይ ስምካ፣ መመሊስካ ክትጽውዑ ኦ፣ ክንደይ፣ ክንደይ ይጥዕም የሱሰይ ስምካ፣ መመሊስካ ክትጽውዑ ኣቤት፣ ኣቤት ክጥዕም የሱሰይ ስምካ፣ ደጋጊምካ ክትጽውዑ ኣቤት፣ ኣቤት ክጥዕም የሱሰይ ስምካ፣ ደጋጊምካ ክትጽውዑ ዘይስልችወካ፣ መመሊስካ ክትጽውዑ ወይ፣ ደጋጊምካ ክትጽውዑ ዘይስልችወካ፣ መመሊስካ ክትጽውዑ ዘይስልችወካ፣ ደጋጊምካ ክትጽውዑ ዘይስልችወካ፣ መመሊስካ ክትጽውዑ ዘይስልችወካ፣ ደጋጊምካ ክትጽውዑ ዘይስልችወካ፣ ኣይጽገብንዩ፣ መመሊስካ ክትጽውዑ ፈጹም ኣይጸግቦን እየ ስምካ፣ ደጋጊምካ ክትጽውዑ ዘይምኖ ስም የሱስ፣ መመሊስካ ክትጽውዑ ዘይስልችወካ፣ መመሊስካ ክትጽውዑ ዘይስልችወካ፣ ደጋጊምካ፣ ደጋጊምካ ክትጽውዑ ዘይስልችወካ፣ ደጋጊምካ ክትጽውዑ ዘይስልችወካ። ሃሌሉያ። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫ። ምምላኽ ንዓኻ፣ ኣነን ቤተይን ግና ንዓኻ ምምላኽ እዩ ምርጫና። ኣቤት፣ ኣቤት፣ ኣነን ቤተይን ግና ንዓኻ ምምላኽ እዩ ምርጫ። ኧረ በልዎ፣ ኣነን ቤተይን ግና ንዓኻ ምግልጋል እዩ ምርጫና። ሰይ! ኣነን ቤተይን ግና ንዓኻ ምምላኽ እዩ ምርጫ። ኣነን ቤተይን፣ ኣነን ቤተይን ግና ንዓኻ ምግልጋል እዩ ምርጫና። የሱስ! ኣነን ቤተይን ግና ንዓኻ ምግልጋል እዩ ምርጫና። ስለዚ ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ ይሰዋኣልካ። እረ ተመለኽ፣ ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ ይሰዋኣልካ። ጎይታ ተመለኽ፣ ተመለኽ ኣብ ቤትና፣ ተመለኽ። ኣለኻ ውሻጠና፣ ይተዓጠነልካ ክብሪ ይሰዋኣልካ። ኦ ተመለኽ፣ ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ ይሰዋኣልካ። እስከ ብዕልልታ ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ ይሰዋኣልካ ምስጋና፣ ይተዓጠነልካ ክብሪ ይሰዋኣልካ፣ ይተዓጠነልካ ክብሪ ይሰዋኣልካ፣ ይተዓጠነልካ ክብሪ ይሰዋኣልካ። ኣበይ ኣሎ ምስጋና? ይተዓጠነልካ ክብሪ ይሰዋኣልካ። ኧረ ይሰዋኣሉ። ይተዓጠነልካ ክብሪ ይሰዋኣልካ ምስጋና፣ ይተዓጠነልካ ክብሪ፣ ክብሪ ይሰዋእ፣ ክብሪ ይሰዋእ። ይተዓጠነልካ ክብሪ ይሰዋኣልካ ምስጋና፣ ይተዓጠነልካ ክብሪ ይሰዋኣልካ ምስጋና። ኦ፣ ካልእ ኣምላኽ ብጀካኻ የሱሰይ፣ ካልእ ጎይታ ኣይፈልጥን። ኦ፣ ካልእ ኣምላኽ፣ ኧረ በሎ። ኦ፣ ካልእ ጎይታ ኣይፈልጥ። በሎ፣ በሎ። ኦ፣ ካልእ ኣምላኽ ኣቦየይ፣ ካልእ ጎይታ ኣይፈልጥን። ሰይ፣ ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ ይሰዋኣልካ። ኧረ ተመለኽ፣ ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ ይሰዋኣልካ ምስጋና። ይተዓጠነልካ ክብሪ ይሰዋኣልካ ምስጋና፣ ይተዓጠነልካ ክብሪ ይሰዋኣልካ ምስጋና፣ ይተዓጠነልካ ክብሪ ይሰዋኣልካ፣ ይተዓጠነልካ ክብሪ ይሰዋኣልካ ምስጋና። ሃሌሉያ። ክትከብረልና ክትምለኽ ልዕል ክትብል ኣማዕዲና ዘዕርፋሉ የዒንትና መዝገብና ዘለዎ ተቐምጦ ልብና ንኽብርኻዩ የሱስ ክትከብረልና ክትከብረልና ክትምለኽ ልዕል ክትብል ኣማዕዲና ዘዕርፋሉ የዒንትና መዝገብና ዘለዎ ተቐምጦ ልብና ንኽብርኻዩ የሱስ ክበር ክትከብረልና ክትከብረልና ክትምለኽ ልዕል ክትብል ኣማዕዲና ዘዕርፋሉ የዒንትና መዝገብና ዘለዎ ተቐምጦ ልብና ንኽብርኻዩ የሱስ ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ክበረልና፣ ክበረልና፣ ክበረልና። ክበር የሱስ። ንገሰልና፣ ንገሰልና፣ ንገሰልና። ኧረ ክበር። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ፣ ካባኻ ሓሊፍና ነምልኾ። ነገርሞ ነደንቆ ንገሰልና፣ ንገሰልና፣ ንገሰልና። ክበረልና፣ ክበረልና፣ ክበረልና። ሰይ! ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ። ካባኻ ሓሊፍና ነምልኾ። ዘገርሞን ነደንቖን ጎይታ የብልና። ከማኻ፣ ከማኻ ጌርና ነኽብሮ። ካባኻ ሓሊፍና ነምልኾ። ነገርሞን ነደንቖን ጎይታ የብልና። ሃሌሉያ። ምስጉን ዝኾነ ሰብ፣ ሃሌሉያ፣ ሃሌሉያ። ክብሪ ይግብኦ ኢየሱስ፣ ሃሌሉያ። ኢየሱስ። ከምዚ በልዎ እስኪ። ጎይታ፣ ጎይታ፣ ንገስ ክበር፣ ብግርማ ንበር፣ ንስኻ ተመለኽ ተመስገን እግዚኣብሔር፣ ነጸብራቕ ብርሃንካ ደሚቑ ህይወትና፣ ንኽብርኻ ምስጋድ እዩ ሓጎስናን ሓይልና። እናሰገድና ንበሎ። ጎይታ፣ ጎይታ፣ ንገስ ክበር፣ ብግርማ ንበር፣ ንስኻ ተመለኽ ተመስገን እግዚኣብሔር፣ ነጸብራቕ ብርሃንካ ደሚቑ ህይወትና፣ ንኽብርኻ ምስጋድ እዩ ሓጎስናን ሓይልና። ክብር፣ ክብር፣ ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ድምፅኹም ይሰማዕ፣ ሃሌሉያ። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ፣ ካባኻ ሓሊፍና ነምልኾ፣ ነገርሞን ነደንቖን ጎይታ የብልናን። ኧረ ክብር፣ ክብርልና፣ ክብርልና፣ ክብርልና። ንገሰልና፣ ንገሰልና፣ ንገሰልና። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ፣ ካባኻ ሓሊፍና ነምልኾ፣ ነገርሞን ነደንቖን ጎይታ። ከማኻ፣ ከማኻ ጌርና ነኽብሮ፣ ካባኻ ሓሊፍና ነምልኾ፣ ነገርሞን ነደንቖን ጎይታ። ከማኻ፣ ከማኻ ጌርና ነኽብሮ፣ ካባኻ ሓሊፍና ነምልኾ፣ ነገርሞን ነደንቖን ጎይታ። ከማንም፣ ከማንም ጋር አላወዳድርም፣ ከማንም ጋር እኩያ አላደርግህም፣ ከማንም ጋር አላወዳደርም፣ ከማንም ጋር እኩያ አላደርግህም። ለጌታዎቸው፣ ለጌታዎቸው ጌታ ነህ፣ ለነገሥታቱ ንጉሥ ነህ። ንጉሠ ለኃያላን ኃያል እግዚአብሔር ልዩ ነህ። ከዘላለም ዘላለም በፊት ብቻህን የነበርከው፣ ከዘላለም ዘላለም በኋላ ብቻህን የምትኖረው፣ ፍጥረት ቢያመልክ ባያመልክ፣ ቢሰግድ ባይሰግድልህ፣ ከክብር ቅንጣት አይቀንስም። እንኳንስ ሊያጎልብህ በቅንጣት አይቀንስም። እንኳንስ ሊያጎልብህ ከክብር ቅንጣት አይቀንስም። እንኳንስ ሊያጎልብህ በቅንጣት አይቀንስም። እንኳን ከዘላለም ከዘላለም ዘላለም በፊት ብቻህን የነበርከው፣ ከዘላለም ዘላለም በኋላ ብቻ ዘላለማዊ ሰው ፍጥረት ቢያመልክ ባያመልክ፣ ቢሰግድ ባይሰግድልህ፣ ከክብር ቅንጣት አይቀንስም። እንኳንስ ሊያጎልብህ በቅንጣት አይቀንስም። እንኳንስ ኧረ ከክብር ከክብር ቅንጣት አይቀንስም። እንኳንስ ሊያጎልብህ በቅንጣት አይቀንስም። እንኳንስ ከክብር ከክብር ቅንጣት አይቀንስም። እንኳንስ ሊያጎልብህ በቅንጣት አይቀንስም። እንኳንስ ከክብር ከክብር ቅንጣት አይቀንስም። እንኳንስ ሊያጎልብህ ቅንጣት አይቀንስም። እንኳንስ ሊያጎልብህ። እውነት ነው እኔ ዝም ብል፣ ድንጋዮች ይናገሩልሃል። እጅ እግሬን አጥፌ ብቀመጥ፣ ኮረብቶች ይዘሉልሃል። ወንዞች ያጨበጭቡልሃል፣ አዕዋፋት ይዘምሩልሃል። ስለ ጎደለ አይደለም እኔ የምጨምረው፣ ስላነሰህም አይደለም እኔ የማበዛው፣ ስለሚገባህና ትሕትና፣ ሃሌሉያ። ስለተገባ ነው። ስለሚገባ፣ ስለሚገባህና ስለተገባ፣ ስለተገባ ነው። ስለሚገባ፣ ስለሚገባህና ስለተገባ ነው። ስለሚገባህና ስለተገባ ነው። የተለየ ነው አምላክነት ንግስናህ፣ የተለየ ነው ገናናነት ዝናህ፣ የተለየ ነው መቀመጫ ዙፋንህ፣ የተለየ ነው ማስፈራቱ የክብርህ፣ የተለየ፣ የተለየ፣ የተለየ አምላክነት፣ አምላክነት ንግስናህ፣ የተለየ ነው ገናናነት ዝናህ፣ የተለየ ነው መቀመጫ ዙፋንህ። ይለይብኛል አባ፣ የተለየ ቃላቱ የክብርህ። ኣልፋ ነህ ኦሜጋ፣ መጀመርያ መጨረሻ። ኣልፋ ነህ ኦሜጋ፣ መጀመርያ መጨረሻ። ኧረ ኣልፋ ነህ ኦሜጋ፣ መጀመርያ መጨረሻ። ኣልፋ ነህ ኦሜጋ፣ መጀመርያ መጨረሻ። ኣልፋ፣ ኣልፋ፣ ኣልፋ ነህ ኦሜጋ፣ መጀመርያ መጨረሻ። ኣልፋ፣ ኣልፋ ነህ ኦሜጋ፣ መጀመርያ መጨረሻ። ኧረ ኣልፋ፣ ኣልፋ ነህ ኦሜጋ፣ መጀመርያ መጨረሻ። ሁሉ የምትገዛ ጌታ፣ ሁሉ፣ ሁሉ የምትገዛ ጌታ፣ ሁሉ፣ ሁሉ የምትገዛ ጌታ፣ ሁሉ፣ ሁሉን የምትገዛ ጌታ፣ ሁሉ፣ ሁሉን የምትገዛ ጌታ፣ ሁሉ፣ ሁሉን የምትገዛ። ከዘላለም፣ ከዘላለም ዘላለም በፊት ብቻህን የነበርከው፣ ከዘላለም ዘላለም በኋላ ብቻህን የምትኖረው፣ ፍጥረት ቢያመልክ ባያመልክ፣ ቢሰግድ ባይሰግድ፣ ከክብር በቅጣት አይቀንስም፣ እንኳንስ ሊያጎልብት። ቅጣት አይቀንስም፣ እንኳንስ ሊያጎልብት። ከክብር በቅጣት አይቀንስም፣ እንኳንስ ሊያጎልብት። ከክብር በቅጣት አይቀንስም፣ እንኳንስ ሊያጎልብት። ከዘላለም ዘላለም በፊት ብቻህን የነበርከው፣ ከዘላለም ዘላለም በኋላ ብቻህን የምትኖረው፣ ፍጥረት ቢያመልክ ባያመልክ፣ ቢሰግድ ባይሰግድልህ፣ ከክብር ቅጣት አይቀንስም፣ እንኳንስ ሊያጎልብት። ቅጣት አይቀንስም፣ እንኳንስ ሊያጎልብት። ከክብር ቅጣት አይቀንስም፣ እንኳንስ ሊያጎልብት። ቅጣት አይቀንስም፣ እንኳንስ ሊያጎልብት። ሃሌሉያ። ኣምላኽና ዓብዪ እዩ። ሃሌሉያ። ኣልፋን ኦሜጋን እዩ እሱ። ሃሌሉያ። ቀዳማይን ዳሕራይን እዩ። ሃሌሉያ። እቲ ዝነበረ፣ ዘሎ፣ ጌና ድማ ዝነብር ኣምላኽ ኢና ነምልኽ። ሃሌሉያ። ንሕና ነምልኾ ኣምላኽ ህያው እዩ። ሃሌሉያ። ሃሌሉያ። ኣባ፣ ሃሌሉያ። ሃሌሉያ። እዚ ጥዑም ሽታ ዘለዎ ኣምልኾ ቤትካ፣ ሃሌሉያ፣ ዙፋንካ የእውዶ፣ ሃሌሉያ፣ ያውደው፣ ሃሌሉያ። ክብር ይሁን፣ ክብር ይሁን፣ ክብር ይሁን፣ ሃሌሉያ። ኢየሱስ፣ ሃሌሉያ። ሃሌሉያ፣ ኢየሱስ። ጌና ካብዚ ንላዕሊ ኸነምልኾ ኢና። ኣሜን። ስለ ዝግብኦ፣ ሃሌሉያ። ኣምልኾና ክወስድ እንኮ ብቑዕ ዝኾነ ንሱ ጥራይ ስለ ዝኾነ፣ ሃሌሉያ። ድምፅና ዓው ኣቢልና፣ ሃሌሉያ፣ ሃሌሉያ፣ ዓብዪ ኢኻ እንዳበልና ክንዝምር ኢና። ሃሌሉያ፣ ኢየሱስ። ሃሌሉያ። ኣጸድካ ብምስጋና ንቐርብ፣ ንቐርብ፣ ብምስጋና ንቐርብ። ደጌታትካ ብምስጋና ንቐርብ፣ ንቐርብ፣ ብምስጋና ንቐርብ። ኣብ ኣጸድካ ብምስጋና ንቐርብ፣ ንቐርብ፣ ብምስጋና ንቐርብ። ደጌታትካ ብምስጋና ንቐርብ፣ ንቐርብ፣ ብምስጋና ንቐርብ። ምኽንያቱ ንስኻስ ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ። ምኽንያቱ ንስኻስ ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ። ጻድቕ በልዎ። ምኽንያቱ ንስኻስ ጻድቕ ኢኻ፣ ጻድቕ ኢኻ፣ ጻድቕ ኢኻ። ምኽንያቱ ንስኻስ ጻድቕ ኢኻ፣ ጻድቕ ኢኻ፣ ጻድቕ ኢኻ። መዓስ ትጽገብ ንስኻ፣ መዓስ ትምኖ ንስኻ፣ መዓስ ትጽገብ ንስኻ፣ መዓስ ትምኖ ንስኻ፣ ኧረ መዓስ፣ መዓስ ትጽገብ ንስኻ፣ መዓስ ትምኖ ንስኻ፣ ቅዱስ ቅዱስ እናበልና ፍግም ኢልና ንሰግድ ንኽብርኻ። መዓስ ትጽገብ ንስኻ፣ መዓስ ትምኖ ንስኻ፣ ኧረ መዓስ፣ መዓስ ትጽገብ ንስኻ፣ ኦ መዓስ፣ መዓስ ትምኖ ንስኻ፣ ቅዱስ ቅዱስ እናበልና ፍግም ኢልና ንሰግድ ንኽብርኻ። ውሰዶ፣ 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 ኩሉ ምስጋናና ውሰዶ፣ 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 ኣምልኾ፣ ኩሉ ኣምልኾና ውሰዶ፣ ውሰዶ፣ ኩሉ ምስጋናና ውሰዶ፣ ኢየሱስ ውሰዶ፣ ውሰዶ፣ ኩሉ ኣምልኾና ውሰዶ፣ ኢየሱስ ውሰዶ፣ ውሰዶ፣ ኩሉ ምስጋናና ውሰዶ፣ ኢየሱስ ውሰዶ፣ ውሰዶ፣ ኩሉ ኣምልኾና ኢየሱስ ውሰዶ። ካብዚ ንላዕሊ ዕልልታ ጭብጨባ፣ ሃሌሉያ፣ ምስ ሙዚቃ ኢየሱስ። ዕልልታ ጭብጨባ እስኪ ንኽብሪ ኢየሱስ፣ ሃሌሉያ። ሃሌሉያ። ሰማይ ዙፋንካ፣ ምድሪ መርገጺኻ፣ ደበና ጌርካ ሰረገላኻ፣ ተኺልካዮ ማሕደር ካብ ላዕሊ፣ ዓቢ ኢኻ ኣብ ሰማያት። ተኺልካዮ ማሕደር ካብ ላዕሊ። ዓብዪ ኢኻ ኣብ ሰማይ ምድሪ። ሰማይ ዙፋንካ፣ ሰማይ ዙፋንካ፣ ምድሪ መርገጺኻ። ደመና ጌርካ ሰረገላኻ፣ ተኺልካዮ ማሕደር ካብ ላዕሊ። ዓብዪ ኢኻ ኣብ ሰማይ ምድሪ፣ ተኺልካዮ ማሕደር ካብ ላዕሊ። ዓብዪ ኢኻ ኣብ ሰማይ ምድሪ። ሰማይን ምድርን፣ ሰማይን ምድርን ኣልዒሎም ንድምጾም፣ ሰማይን ምድርን ኣልዒሎም ንድምጾም። ኩሎም ፍጥረታት ኣልዒሎም ንድምጾም፣ ኩሎም ፍጥረታት ኣልዒሎም ንድምጾም። ዓበይ፣ ዓበይ፣ ዓብዪ፣ ዓብዪ፣ ዓብዪ ይብሉኻ። ስልጡን፣ ስልጡን፣ ስልጡን ይብሉኻ። ዓበይ፣ ዓበይ፣ ዓብዪ፣ ዓብዪ፣ ዓብዪ ይብሉኻ። ኧረ ስልጡን፣ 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 ስልጡን ይብሉኻ። ኣነ እውን ምስኦም፣ ኣነ እውን ምስኦም ዓብዪ ይብለካ። እግዚኣብሔር ዓብዪ፣ ዓብዪ በይንኻ። እልልልልልልልልልል። ሰይ። ሃሌሉያ። ዕልልታ ጭብጨባ ነቲ ዓቢ ንጉስ። ሃሌሉያ። ንንጉስ ክብሪ ይሰዋእ። ሃሌሉያ። ርእሲ ኩሉ ማእዝን ዝኾነ ጎይታ የሱስ። ሰይ። ፀሓይን ወርሕን ብድሙቕ ብርሃኑ ዓቢኻ ኢሎም ክብርኻ ገሊጾም። ኣዕዋፍ ሰማይ ብጊሓት ተንሲኦም ንጉስ ክብሪ መዝሙር ዘሚሮም። ኣነ እውን ምስኦም ዓቢ ይብለካ እግዚኣብሔር ዓቢ፣ ዓቢ በይንኻ። ፀሓይን ወርሕን፣ ፀሓይን ወርሕን ብድሙቕ ብርሃኑ ዓቢኻ ኢሎም ክብርኻ ገሊጾም። ኣዕዋፍ ሰማይ ብጊሓት ተንሲኦም ንጉስ ክብሪ መዝሙር ዘሚሮም። ኣነ እውን ምስኦም ዓቢ ይብለካ እግዚኣብሔር ዓቢ፣ ዓቢ በይንኻ። ሰማይን ምድርን፣ ሰማይን ምድርን ኣልዒሎም ንድምጾም፣ ሰማይን ምድርን ኣልዒሎም ንድምጾም። ኩሎም ፍጥረታት፣ ኩሎም ፍጥረታት ኣልዒሎም ንድምጾም፣ ኩሎም ፍጥረታት ኣልዒሎም ንድምጾም። ኣረ ዓቢ፣ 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 ዓቢ ይብሉኻ። ስልጡን፣ ስልጡን፣ ስልጡን ይብሉኻ። ዓቢ፣ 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 ዓቢ ይብሉኻ። ስልጡን፣ ስልጡን፣ ስልጡን ይብሉኻ። ኣነ እውን ምስኦም፣ ኣነ እውን ምስኦም ዓቢ ይብለካ። እግዚኣብሔር ዓቢ፣ ዓቢ በይንኻ። ሃሌሉያ። ኩሉ ይፈርሃካ፣ የኽብረካ፣ ኩሉ ይግዝኣካ፣ ይሰግደልካ እግዚኣብሔር ዓቢ፣ ዓቢ ኢኻ ንጉስ ናይ ነገስታት። ኩሉ፣ ኩሉ ይፈርሃካ፣ የኽብረካ፣ ኩሉ ይግዝኣካ፣ ይሰግደልካ እግዚኣብሔር ዓቢ፣ ዓቢ ኢኻ ንጉስ ናይ ነገስታት። ኧረ ኩሉ፣ ኩሉ ይፈርሃካ፣ የኽብረካ፣ ኩሉ ይግዝኣካ፣ ይሰግደልካ እግዚኣብሔር ዓቢ፣ ዓቢ ኢኻ ንጉስ ናይ ነገስታት። ሃሌሉያ ዓቢ፣ ዓቢ በሉ፣ ዓበይቲ ንኣሽቱን ድምፂ ኣልዕሉ። ሃሌሉያ ነገስታት ዘምሩ፣ ነቲ ዓቢ ንጉስ ክብሪ ሃቡ። ሃሌሉያ ዓቢ፣ ዓቢ በሉ፣ ዓበይቲ ንኣሽቱን ድምፂ ኣልዕሉ። ሃሌሉያ ነገስታት ዘምሩ፣ ነቲ ዓቢ ንጉስ በሉ። ኣቱም ተቓነይቲ ድምፂ ኣልዕሉ፣ ንጉስ ክብሪ ኣትዕል ብሽብሸባ። ኣቱም ተቓነይቲ ድምፂ ኣስምዑ፣ ንጉስ ክብሪ ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ እልል በልዎ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ እልል በሉ። እልል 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 በሉ። እልል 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 በሉ። ንጉስ ሰላም ኣትዩ እልል በሉ። እልል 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 በሉ። እልል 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 በሉ። እልል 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 በሉ። ንጉስ ሰላም ኣትዩ እልል በሉ። እልል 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 ብሽብሸባ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ እልል ብሽብሸባ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ እልልታ ይሰማዕ። እልል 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 በሉ። እልል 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 በሉ። ንጉስ ሰላም ኣትዩ እልል በሉ። እልል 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 በሉ። እልል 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 በሉ። ንጉስ ሰላም ኣትዩ እልል በሉ። እልል። እስኪ ምስ ሙዚቃ እልልቲ። ምስጋናይ ካውሰዶ ምስጋና፣ ምስጋናይ ካውሰዶ ምስጋና፣ ምስጋናይ ካውሰዶ ምስጋና፣ ምስጋናይ ካውሰዶ ምስጋና። ኣምልኾይ፣ ኣምልኾይ ካውሰዶ ኣምልኾይ፣ ኣምልኾይ ካውሰዶ ኣምልኾ። ኧረ ኢየሱስ፣ ኣምልኾይ ካውሰዶ ኣምልኾ። ሃሌሉያ። ኣምልኾይ ካውሰዶ ኣምልኾ። ውዳሴ፣ ውዳሴ ካውሰዶ ውዳሴ፣ ውዳሴ ካውሰዶ ውዳሴ፣ ውዳሴ ካውሰዶ ውዳሴ፣ ውዳሴ ካውሰዶ። እልልታይ፣ እልልታይ ካውሰዶ እልልታ። ሃሌሉያ። እልልታይ ካውሰዶ እልልታ፣ እልልታይ ካውሰዶ እልልታ፣ እልልታይ ካውሰዶ እልልታ። ክበረሉ፣ ክበረሉ የሱስ በይንኻ፣ ዝበቆብለይ ንዓኻ፣ መሊሰ መሊሰ ህበካ፣ ብኹለንትናይ የምልኸካ። ክበረሉ የሱስ በይንኻ፣ ዝበቆብለይ ንዓኻ፣ መሊሰ መሊሰ ህበካ፣ ብኹለንትናይ። ንገሰሉ፣ ንገሰሉ የሱስ በይንኻ፣ ዝበቆብለይ ንዓኻ፣ መሊሰ መሊሰ ህበካ፣ ብኹለንትናይ የምልኸካ። ንገሰሉ፣ ንገሰሉ የሱስ በይንኻ፣ ዝበቆብለይ ንዓኻ፣ መሊሰ መሊሰ ህበካ፣ ብኹለንትናይ። እልልታ ይሰማዕ። ብኹለንትናይ ኣምልኸካ፣ ብኹለንትናይ ኣምልኸካ፣ ብኹለንትናይ ኣምልኸካ፣ ብኹለንትናይ፣ ብኹሉ፣ ብኹለንትናይ ኣምልኸካ፣ ብኹለንትናይ ኣምልኸካ፣ ብኹለንትናይ ኣምልኸካ፣ ብኹለንትናይ። ኧረ መዓስ፣ መዓስ ትጽገብ ንስኻ፣ መዓስ ትምኖ ንስኻ፣ መዓስ ትጽገብ ንስኻ፣ መዓስ ትምኖ ንስኻ። ኧረ መዓስ፣ መዓስ መዓስ ትጽገብ ንስኻ፣ መዓስ ትምኖ ንስኻ፣ ቅዱስ ቅዱስ እናበልና ፍድም ኢልና ንሰግድ ንኽብርኻ። መዓስ ትጽገብ ንስኻ፣ መዓስ ትምኖ ንስኻ፣ መዓስ ትጽገብ ንስኻ፣ መዓስ ትምኖ ንስኻ፣ ቅዱስ ቅዱስ እናበልና ፍድም ኢልና ንሰግድ ንኽብርኻ። ውሰዶ በልዎ። ውሰዶ፣ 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 ኩሉ ምስጋናና ውሰዶ። ውሰዶ፣ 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 ኣምልኾ፣ ኩሉ ኣምልኾና ውሰዶ፣ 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 ምስጋና፣ ኩሉ ምስጋናና ውሰዶ። ውሰዶ፣ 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 ኣምልኾ፣ ኩሉ ኣምልኾና ውሰዶ። ውሰዶ፣ ኩሉ ምስጋናና ውሰዶ፣ ኢየሱስ ውሰዶ። ውሰዶ፣ ኩሉ ኣምልኾና ኢየሱስ ውሰዶ። ውሰዶ፣ ኩሉ ምስጋናና ውሰዶ፣ ኢየሱስ ውሰዶ። ውሰዶ፣ ኩሉ ኣምልኾና ውሰዶ። ስለዚ ምስጋናይ፣ ምስጋናይ እንካ ውሰዶ፣ ምስጋና፣ ምስጋናይ እንካ ውሰዶ፣ ምስጋና፣ ምስጋናይ እንካ ውሰዶ፣ ምስጋና፣ ኣቦዬ፣ ምስጋናይ እንካ ውሰዶ፣ ምስጋና፣ ኣምልኾይ፣ ኣምልኾይ እንካ ውሰዶ፣ ኧረ ኣምልኾይ፣ ኣምልኾይ እንካ ውሰዶ፣ ኣምልኾይ፣ ኣምልኾይ እንካ ውሰዶ፣ ኣምልኾ፣ ኣምልኾይ እንካ ውሰዶ፣ ኣምልኾ። ክበረሉ፣ ክበረሉ ኢየሱስ በይንኻ፣ ዝበቆ ብላይ ንዓኻ፣ መሊሰ መሊሰ ህበካ፣ ብኹሉ እንትናይ የምልኸካ። ክበረሉ ኢየሱስ በይንኻ፣ ዝበቆ ብላይ ንዓኻ፣ መሊሰ መሊሰ ህበካ፣ ብኹሉ እንትናይ የምልኸካ። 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 ብኹሉ እንትናይ ኣምልኽዎ። ብኹሉ እንትናይ የምልኸካ። ብኹሉ እንትናይ ክበረሉ፣ ክበረሉ ኢየሱስ በይንኻ፣ ዝበቆ ብለይ ንዓኻ፣ መሊሰ መሊሰ ህበካ፣ ብኹሉ እንትናይ የምልኸካ። ክበረሉ፣ ክበረሉ ኢየሱስ በይንኻ፣ ዝበቆ ብለይ ንዓኻ፣ መሊሰ መሊሰ ህበካ፣ ብኹሉ እንትናይ ንገሰሉ፣ ንገሰሉ ኢየሱስ በይንኻ፣ ዝበቆ ብለይ ንዓኻ፣ መሊሰ መሊሰ ህበካ፣ ብኹሉ እንትናይ የምልኸካ። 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 የምልኸካ። ሃሌሉያ። ሃሌሉያ ኢየሱስ፣ ክብሪ ንስምካ። ሃሌሉያ፣ ክብሪ ንስምካ። ሃሌሉያ ኢየሱስ፣ ዕልልታና ጭብጨባና፣ ሃሌሉያ፣ ንኽብሪ ይሰዋእ። ሃሌሉያ፣ ንጎይታኹም ሒዝኩምዎ ዝመጻኹም ነገር ሰውኦ። ሃሌሉያ ኢየሱስ፣ ብኹሉ እንትናና ነምልኸካ ኣለና። ሃሌሉያ፣ ብኹሉ እንትናና ንግዛእ ኣለና ኣብ ቅድሜኻ እግዚኣብሔር፣ ንርእስና ኣብ ቅድሜኻ ነግዝኦ ኣለና። ሃሌሉያ። እስኪ ትሕት ኢልና ከምዚ ኢልና ንወድእ። ሃሌሉያ የሱስ። ምስጋናይ እንካ ውሰዶ፣ ምስጋናይ፣ ምስጋናይ እንካ ውሰዶ፣ ምስጋናይ፣ ምስጋናይ እንካ ውሰዶ፣ ምስጋና። ሃሌሉያ። ምስጋናይ እንካ ውሰዶ፣ ኣምልኾይ፣ ኣምልኾይ እንካ ውሰዶ፣ ኣምልኾይ፣ ኣምልኾይ እንካ ውሰዶ፣ ኣምልኾይ፣ ኣምልኾይ እንካ ውሰዶ፣ ኣምልኾይ እንካ ውሰዶ። ዕልልታይ፣ ዕልልታይ እንካ ውሰዶ፣ ዕልልታይ፣ ዕልልታይ እንካ ውሰዶ፣ ዕልልታይ። ካብ ነፍስና ዝፈስስ ኣምልኾ ንኽብርኻ ይሰዋእ። ሃሌሉያ። ብቑዕ ኢኻ እስኻ። ሃሌሉያ። ይግባኣካ እዩ። ክበረሉ፣ ክበረሉ የሱስ በይንኻ ዝበቆብለይና መሊሰ፣ መሊሰ ህበካ ብኹሉ እንትናይ የምልኸካ። ክበረሉ የሱስ በይንኻ ዝበቆብለይና መሊሰ፣ መሊሰ ህበካ ብኹሉ እንትናይ፣ ብኹሉ እንትናይ የምልኸካ፣ ብኹሉ እንትናይ የምልኸካ፣ ብምሉእ ልበይ የምልኸካ፣ ብምሉእ ልበይ የምልኸካ፣ ብምሉእ ሓይለይ የምልኸካ፣ ብምሉእ ሓይለይ የምልኸካ፣ ብኹሉ እንትናይ የምልኸካ፣ ብኹሉ እንትናይ። ዕልልታ ጭብጨባ ንጎይታ። ሃሌሉያ። ብሩኻት። ኧረ ክብሪ ንኣምላኽ ይኹን። እግዚኣብሔር ይመስገን። ጎይታ ይባርኩም መዘምራን። ጽቡቕ ዝኾነ ናይ ኣምልኾ እዋን ግዜ ጸኒሕና። እነሆይ ጎይታ ይባርካ። እግዚኣብሔር ይመስገን። ካብዞም ኣጋይሽ እዩ እግዚኣብሔር ይመስገን፣ ሓደሽቲ መጻእቲ እዩ። ግን ጎይታ ይባርካ። እግዚኣብሔር ይባርክ። ክብሪ ንኣምላኽ ይኹን። ከምቲ ዝፍለጥ ኣብዚ ቅንያት እዚ ነዚ ወርሒ እዚ ዝኣክል ሓደ ኣርእስቲ ብማሕበር ደረጃ ሒዝና ኣለና ማለት እዩ። ንሱ ድማ ብዛዕባ ሕብረት ወይ ድማ ብዛዕባ ዩኒቲ ዝምልከት እዩ። ስለዚ ኣነ እውን ንዕኡ ዘተኮረ እየ ሎም መዓልቲ ከካፍል፣ ሓቢርና እግዚኣብሔር ይመስገን ኢና ንሃንጽ ዘለና። ስለዚ እግዚኣብሔር ቃሉ መታን ክምህረና ኩላትና ክንጽሊ ኢና። ብሩኽ ሰማያዊ ኣቦ፣ ብየሱስ ክርስቶስ ሽም ተመስገን፣ ነመስግነካ ኣሎና። እግዚኣብሔር ኣምላኸ፣ በዛ ሰዓት እዚኣ ብሽም የሱስ ክርስቶስ ኣነን ኣሕዋተይን ህላውነትካ ፈሊጥናን ተረዲእናን ብእምነት ናብ ቅድሜኻ ንቐርብ ኣሎና። እግዚኣብሔር ኣምላኸ፣ ንህይወትና መምርሒ ዝኸውን፣ ኣብ ትኽክል ቦታና ከቑመና ዝኽእል መንገዲ ቃልካ ከመላልሰና ዝኽእል ምብራህ ቃል ክኾነልና ብሽም የሱስ ክርስቶስ ኣብ ዙርያ መኣዲ ቃልካ ኣሎና እሞ ቃልካ ባርኸልና። ስምረትካ ኣብ ማእኸልና ይኹን ኢልና ንጽሊ ኣሎና። እዚ ኩሉ ስለ ትገብር ኣዚና ነመስግነካ፣ ክብሪ ድማ ንህበካ ኣሎና። ብጎይታናን መድሓኒናን ብየሱስ ክርስቶስ ሽም ኢልካ፣ ኣሜን። እሺ፣ እግዚኣብሔር ይመስገን። ኣብዚ ዝነበረና ዝሓለፈ እንተ ደኣ ኣስተብሂልና፣ እቲ ዓላማ ወይ ድማ እቲ መንፈስ ናይቲ መልእኽቲ ሓደ ኮይኑ፣ ብዛዕባ ነቲ ዩኒቲ ወይ ድማ ነቲ መንፈሳዊ ሕብረት ምዕቃብ ዝብል ኮይኑ፣ ግና ብዝተፈላለየ ሸነኻት፣ ብዝተፈላለየ ኣገላልጻ ሰለስተ ዝኸውን መልእኽቲ ተምሂርና ኣለና ማለት እዩ። ሎም መዓልቲ እውን ካብቲ ሓሳባት ከይወጻና ብዛዕባ ሓድነት ስጋ ክርስቶስ ምዕቃብ ኢለ ኣለኹ ኣነ። እቲ ኣርእስቲ ሒዝናዮ ዘለና ምናልባሽ ኣብቲ ካብ ሓውና ዶክተር ጆን ኣትሒዙ ዝጀመረ ብዛዕባ ኣካል ክርስቶስ ምዕቃብ ዝብል ሓሳባት ኢና ተማሂርና። እቲ ሓሳባት እቲ ቃል ርዱእ እዩ፣ ግን ንዝያዳ ብሩህ ምዃን ወይ ድማ ንዝያዳ ነቲ ቃል ከምቲ መጽሓፍ ቅዱስ ዘሎ ሓሳባት ንምጥቃም ዝብል ሓሳባት ጥራይ እየ እታ ስጋ ድብል ክጥቀም ደልየ ማለት እዩ። ምኽንያቱ እቲ ኣካል ድብል ብዙሕ ግዜ ብተናጸል ንነፍሲ ወከፍ ዝውክል ቃል ስለ ዝኾነ ኣብ መጽሓፍ ቅዱስ ንብዝሒ ክንርኢ ከለና ኸዓ ኣካላት ኢና ኢሉ ኣሎ ማለት እዩ። ንሕና በብክፍሉ ኣካላት ኢና ኢሉ ኣሎ። ናብታ ማሕበር ወይ ድማ ናብ ክርስቶስ ክንመጽእ እንከለና ግን ነታ ማሕበር እንታይ ኢሉ እዩ ተዛሪብዋ ደሎ? ስግኡ ኢሉ እዩ ተዛሪብዋ ደሎ። ስለዚ ብዛዕባ እቲ ሕብረት ክንዛረብ እንተ ደኣ ኮይንና፣ ኣይ ቲንክ እቲ ቃል ተመራጺ ስጋ እዩ ኢለ ስለ ዝሓሰብኩ እየ ነዛ ቃል እዚኣ ዝጥቀም ደለኹ። እቲ ናይቲ መልእኽቲ ሓሳባት ግን ኣብ ዝሓለፈ ቅንያት ዝተምሃርናዮ ግን ርዱእ እዩ። ንዕኡ ኢና ነቲ ብዛዕባ እቲ ሕብረት ወይ ድማ እቲ ማሕበር ወይ ድማ ብዛዕባ እታ ስጋ ክርስቶስ ኢና ተምሂርና ማለት እዩ። ስለዚ መበገሲ ክንወስዶ ዝቐነና ቃላት ሓውና ዶክተር ጆን ዝተበገሰሉ ካልእ ክኸውን ይኽእል እዩ። ሓውና ኤርሚ ዝተበገሰሉ ካልእ ክኸውን ይኽእል እዩ። ሓውና ኢንጂነር ሚካኤለ ዝተበገሰሉ እውን ካልእ ክኸውን ይኽእል እዩ። ግን ዜሩ ዜሩ ግን እቲ መበገሲ ሓሳባት ሓደ እዩ። ስለዚ ሎም መዓልቲ ንሪኦ ሓሳባት ወይ ድማ ኣርእስቲ ናይ ትምህርተይ እንታይ ድብል እዩ? መሰረት ሕብረትና ሓድነትና እዩ ዝብል እዩ። መሰረት ሕብረትና እንታይ እዩ? ሓድነትና እዩ። መበገሲ ጥቕሲ ነቲ ሓሳባት ዝመረጽክሉ ኣብ ኤፌሶን 2 ዘሎ ጽሑፍ እዩ። ከምዚ ይብል፣ ኩላትና መጽሓፍ ቅዱስ ሒዝና ዘለና ብሓደ ኮይንና ከነንብቦ ኢና። እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን እተነደቅኩም፣ ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር፣ ኣጋይስን መጻተኛታትን ኣይኮንኩምን ኢሉ። እዚ ቃል እዚ እንተ ደኣ ርኢናዮ፣ ብዛዕባ ቤተሰብነት እዩ፣ ወይ ድማ ብዛዕባ ቤተሰብ እዩ ዝዛረብ። ናይ እኩብ ወይ ድማ ናይ ብዙሓት ቤተሰብ ውህደት ከኣ ኩላትና ከም እንፈልጦ እንታይ እዩ ዝምስርት እንተ ደኣ ኢልና ከኣ ኮሚኒቲ እዩ ዝምስርት፣ ወይ ድማ ሃገር እዩ ዝምስርት። ሓቀይ ምሽ? ሓደ ኮሚኒቲ ወይ ድማ ሓደ ሃገር እንታይ እዩ እንተ ደኣ ኢልና ውህሉል ናይ ስድራ ቤት እዩ። ሓቀይ ምሽ? ብተናጸል ክንሪኦ ከለና እቲ ወሃዮ ወይ ድማ እቲ ኣሃዱት ናይ መጀመርታ ግን እንታይ እንተ ደኣ ኢልና ቤተሰብ እዩ። ሓቀይ? ካብ ክልተ ዳሕራይ ሽዑኡ ካባታቶም ዝወፁ ዘለዉ ፍረ ሓዊስካ እቲ ቤተሰብ ወይ ድማ ስድራ ቤት ድብል እዩ እቲ መጀመርታ ማለት እዩ። ውህሉል ናይ ስድራ ቤታት ብምሉኡ እንተ ደኣ ርኢናዮ ከዓ ኮሚኒቲ ወይ ድማ ሃገር እዩ ዝኸውን ማለት እዩ። ስለዚ ብዛዕባ ኣምላኽን ናይ ኩላትና ውህደት ናብ ኣምላኽ ንመጺኡ ክዛረብ እንከሎ እንታይ እዩ ድብለና እንተ ደኣ ኢልና ስድራ ቤቱ ንኣምላኽ ይብለና ማለት እዩ። ዳሕራይ ሽዑ እቲ ናይ ኩላትና ክዛረብ እንከሎ ከዓ እንታይ ይብለና ከዓ እንተ ደኣ ኢልና ደቂ ዓዶም ንቅዱሳን ከዓ ኢሉ ከዓ ብዛዕባ ሃገር ይዛረብ ወይ ድማ ብዛዕባ ሓደ ኮሚኒቲ ይዛረብ ማለት እዩ። እዚ ክልቲኡ ዩኒቲ ዘለዎ እዩ። ስድራ ቤት ከም ሓደ ዩኒቲ ኢና ንገልጾ፣ ኮሚኒቲ ከዓ ከም ሓደ ዩኒቲ ኢና ንገልጾ። ሓቀይ? ካብ ክልቲኡ ወጻኢ ዘሎ እንተ ደኣ ርኢናዮ ከዓኒ እንታይ እንተ ደኣ ኢልና ካልእ ናቱ ናይ ገዛ ርእሱ ዝኸኣለ ኮሚኒቲ እዩ። ካብ ቤተሰብ ካልእ ቤተሰብ እንድሕር ኣሎ እንታይ እዩ? ሓደ ድዩ? ጎረቤት እዩ። ሓቀይ ደ? ካብ ሃገር ካልእ ሃገር እንድሕር ኣሎ ኸ? ሓደ ድዩ? ጎረቤት። ምሽ ሓቀይ? ሓደ ሓደ ግዜ ኣብዚ ኣገልገልትና ጎረቤትና ገለ ብሉ እዮም። ምሽ ሓቀይ? ምስ ገለ ጎረባብትና ጎረቤት ሃገርና ገለ ንብል ኢና። እንታይ እዩ እዚ ክብል ደልየ ዘለኹ? ናይ ክልቲኡ ነገራት እዩ ዝዛረብ ዘሎ ማለት እዩ። እቲ ሓሳባት እቲ እንተ ደኣ ርኢናዮ። ስለዚ ብዛዕባ እንታይ እዩ ዝዛረብ እንተ ደኣ ኢልና ብዛዕባ ዩኒቲ እዩ ዝዛረብ ወይ ድማ ብዛዕባ ሓድነት እዩ ዝዛረብ። ጽቡቕ ገይሩ ነቲ ሓሳባት ክገልጸልና ይኽእል እዩ። ዓላማ ናይዚ ትምህርቲ ምስቲ ኩሉ ዝሓለፈ ቅንያት ዝተምሃርናዮ፣ ሓዊስና፣ እንታይ እዩ ተደልዩ ዘሎ ወይ ድማ እቲ ዓላማ ክውቃዕ ተደልዩ ዘሎ ሲ እንታይ እዩ? ካብዚ ዝቐነየ ምህሮታት ሒዝና ናይ ሕጂ ናይ ዝመጽእ እውን ንዕኡ እንድሕር ዝትንክፍ ኮይኑ እንታይ እዩ ባ እቲ ዓላማ እንተ ደኣ ኢልና እዚ እዩ። ሕብረትና መሰረቱ ሓድነትና ምዃኑ ብምርዳእ ንናይ ሕብረትና መንፈስ ብማእሰር ሰላም ጌርና ንምዕቃብ ክንጋደልን ወይ ድማ ክንጽዕርን እዩ። እዚ ዝሓለፈ ኣብ ሕልና ናይ ሰባት ክለዓል ዝኽእል ሕልናዊ ስነ መጎት ምናልባሽ ኣብ ኣእምሮኡ ስለ ዝመጸ ይኸውን ኤርሚ ሓውና ክዛረብ እንከሎ ሃገር ሰላም እዩ፣ ዋላ ሓንቲ ነገር ስለ ዘሎ ኣይኮንናን ነዚ ነገራት ዝንመሃር ዘለና ኢሉ። ሓቁ እዩ። ብማሕበር ደረጃ መጺና ክንዛረብ እንከለና ሃገር ሰላም እዩ፣ ዋላ ሓደ ነገራት ስለ ዘሎ ኣይኮነን እንመሃር ዘለና፣ መጽሓፍ ቅዱሳዊ ስለ ዝኾነ እዩ። ግና ከዓ ዋላ ሓንቲ ነገራት ስለ ዘየለ ከዓ ኣይኮነን፣ ነገራት ስለ ዘሎ እዩ። ስለምንታይ እንተ ደኣ ኢልና ኣብዛ ምድሪ ክሳዕ ዘለና ግዜን ሰዓታትን ኣብ ትሕቲ ውግእ ናይ ጸላኢ ስለ ዘሎና ሕጂ የለን ማለት ጽባሕ ኣይክህሉን እዩ ማለት ግን ኣይኮነን ማለት እዩ። ሓቀይ ደ? ስለዚ፣ ኣቐዲምካ ነቲ ምርዳእ ኣቋጺርካዮ ሒዝካዮ ምጽናሕ መጽሓፍ ቅዱሳዊ ከዓ ስለ ዝኾነ ሃዋርያ ጳውሎስ ነዚ ነገራት እዚ ክምህር ከሎ ንማሕበራት ኣገዳስነቱን ጥቕሙን ካልኣይ ከዓኒ ንፍሕሶ ሰይጣን ከዓኒ ክትቃወመሉ ትኽእል ዕጥቂ ስለ ዝኾነ እዩ ነዚ ነገራት ዝተዛሪብዎ ዘሎ ማለት እዩ። ኣይመስለኩምን? ንምሳሌ ሃዋርያ ጳውሎስ ብዛዕባ ዩኒቲ ክዛረብ እንከሎ ኤፌሶን እንተ ደኣ ርኢናዮ ሓንቲ ነገር ክነግረኩም። ኤፌሶን፣ ብዙሓት ናይ መጽሓፍ ቅዱስ ምሁራት ብዛዕባ ኤፌሶን ምሂሮም ኣለዉ። ክምህሩ ከለዉ ዳርጋ መብዛሕትኡ ድሳምዕሉ ንኤፌሶን ክኸፋፍልዋ ከለዉ ኣብ ሰለስተ ከፋፊሎም እዮም ዝርእይዋ። ንምሳሌ ናይ መን ሽሙ እንተ ደኣ ርኢና ናይ ዎችማኒ፣ ሓንቲ መጽሓፍ ቅድም፣ ዝተጻሕፈት ብትግርኛ እውን ዝተተርጎመት መጽሓፍ እንተ ደኣ ርኢኹማ ሲት ዎክ ስታንድ ትብል፣ ብሓውና ኣማኑኤል ጣዕመ ተተርጒማ ነይራ። ምቕማጥ ደው ምባል፣ ምምልላስ ደው ምባል ትብል ማለት እዩ። እንታይ እዩ ዝገልጽ እንተ ደኣ ኢልና እቲ መጀመርታ ቀዳማይ ክፋሉ ናይቲ ሓሳብ ስጋዕ ሳልሳይ ምዕራፍ ደሎ ነቲ ብክርስቶስ ዘሎና መንነት ወይ ድማ ነቲ መንፈሳዊ ሓቂ ወይ ድማ ነቲ ጸጋ ናትና እንኮላይ ዝበሃል ነገራት ደይብሉ ኣምላኽ ብወዱ ብየሱስ ክርስቶስ ዝገበሮ ነገራት እዩ ዝዛረብ። ካብ ራብዓይ ምዕራፍ ጀሚሩ ክዛረብ እንከሎ ከዓ እንተ ደኣ ርኢናዮ ከዓ ንምንታይ እዩ ዝዛረብ እንተ ደኣ ኢልና ከዓ ብዛዕባ ምምልላስ ወይ ድማ ብዛዕባ ክርስትያናዊ ስነ ምግባር ወይ ድማ ብዛዕባ ህይወት ወይ ድማ ብዛዕባ ናብራ እዩ ዝዛረብ። ኣብኡ ብፍላይ ኣብ ምድሪ ደለዉ ኩሎም ጽላታት ናይ ህይወት ሜንሽን ገይርዎም ኣሎ፣ ኣልዒልዎም ኣሎ። ሓቀይ ብዛዕባ እታ ቀዳመይቲ ነቲ ዝተፀዋዕኹምሉ ፅዋዓ ብቑዓት ኮይንኩም ክትመላለሱ ብጎይታ ይምዕደኩም ኣለኹ ኢሉ ምስ ተዛረበ ኣብ ትሕቲኡ ቀዳምነት ጀሚርዎ ደሎ ብዛዕባ እንታይ እንተ ደኣ ኢልና ብዛዕባ ማሕበር ኣምላኽ እዩ። ብዛዕባ ማሕበር ኣምላኽ ክዛረብ ከሎ ክልተ ነገራት እዩ ተዛሪቡ ደሎ። ሓደ ብዛዕባ ዩኒቲ ተዛሪቡ ኣሎ፣ ካልኣይ ከዓኒ ብዛዕባ እቲ ደሎና እንታይ ዝበሃል ከዓ እቲ ናይ ጸጋ ፍልልይ ከዓ ተዛሪቡ ኣሎ ማለት እዩ። ብድሕሪኡ ብዛዕባ ዝምድና ሰብኣይን ሰበይትን ተዛሪቡ ኣሎ፣ ዝምድና ውሉድን ወላድን ተዛሪቡ ኣሎ፣ ብዛዕባ ዝምድና ኣስራሕን ሰራሕተኛን ተዛሪቡ ኣሎ። ብዙሕ ነገራት ተዛሪቡ ኣሎ። ሓቀይ ምሽ? ምኽንያቱ ኣብ ምድሪ ደለዉ ጽላታት ናይ ህይወት ክንነብረሎም ዝግብኣና ቅዲ ኣካይዳ ክርስትያናዊ ኣነባብራ ከመይ ጌርና ክንነብር ከም ዘሎና ዝምህር ስለ ዝኾነ ኣብ ሻድሻይ ምዕራፍ ካብ ፍቕዲ 10 ደሎ ንኔው እንተ ደኣ ርኢኹሞ ግን ብዛዕባ እንታይ እዩ ዝዛረብ እንተ ደኣ ኢልና ብዛዕባ መንፈሳዊ ውግእ እዩ ዝዛረብ። ሓቀይ ምሽ? እዚ ኣብኡ ደሎ መንፈሳዊ ውግእ ተዛሪብዎ ደሎ እንተ ደኣ ርኢኹሞ ብዓንዳ ርእሱ ብተናጸል ተራእዩ ንበይኑ ዝመሃር ምህሮ ኣይኮነን። ንሱ እንታይ ይመሲልኩም? ድምር ናይ ንመንነትካ ምፍላጥን ብምኽንያት መንነትካ ምፍላጥን ምርዳእን ድማ ንመንነትካ ምንባርን ዘሎ ውፅኢት ወይ ድማ እቲ ኮንክሉዥን ንብሎ ወይ ድማ እቲ ናቱ ውፅኢት እንታይ እንተ ደኣ ኢልና ንሱ እዩ ዝዛረብ። ወይ ድማ ኣብ መንፈሳዊ ውግእ ሲ እንተ ደኣ ንመንነትካ ፈሊጥካ ንመንነትካ ከዓ ክትነብር እንተ ደኣ ጀሚርካ ባይ ዲፎልት ኣንጻር ጸላኢ ደው ኢልካ ኣለኻ ጥራሕ ደይኮነሲ ኣይክትሰዓርን ኢኻ፣ ክትስዕር ኢኻ እዩ እቲ መልእኽቱ። ንፍሕሶ ሰይጣን ወይ ድማ ምሽ ኣብኡ ካብቲ ዝተዛረቡ ሓደ ነገራት ክነግረኩም። ነቲ መንትግ ከተጥፍእሉ ትኽእሉ ዋልታ እምነት ኣልዕሉ ኢሉ ኣሎ። ምሽ ሓቀይ? እንታይ ማለት እዩ እንተ ደኣ ኢልና ጸላኢ መንትግ ካብ ምስዳድ ኣይዓርፍን እዩ። ቁራዕ ርእሲ ኣትው ኢሉ ኣሎ። ሓቀይ? ክሰድድ እንከሎ ሲ ቁራዕ ርእሲ እንድሕር ኣሎ ሲ ኣይትጥቃዕን ኢኻ ማለት እዩ። ስለዚ እንተ ደኣ ደይትጥቃዕ ኮንካ ኸ እንታይ ኮይንካ ኣለኻ እንተ ደኣ ኢልና ደው ኢልካ ኣለኻ ማለት እዩ። ስለዚ ንበይኑ ብተናጸል ዝመሃር ምህሮ ደይኮነ እሱ ንሱ እንታይ እንተ ደኣ ኢልና ፕላስ እዩ። ፕላስ እንታይ ንመንነትካ ምፍላጥን ንመንነትካ ምንባርን ኢኳል ኣፅዋሩ ዝለበሰ ሰብ ማለት እዩ። እታ ናይ ኤፌሶን ካብ ሻድሻይ ምዕራፍ ጠቒስዋ ደሎ ማለት እዩ። ኣብ ምናልባሽ እንተ ደኣ ዕድል ረኺብኩም የብለይ እንታ መፅሓፍ 2009 ንመንነትካ ምንባር ትብል ፀሓፍኳ መፅሓፍ ከምኡ ገይረ ገሊፀ ኣለኹ። እዚኣ ፅሕፍቲ እዚኣ ማለት እዩ። ስለዚ እቲ ነየነ ድዛረብ ደለኹ ነቲ ስለ ዘየለ ገለመለ ሓቁ እዩ ሓውና የርም ስለ ዘሎ ገለመለ ይኮንና ንምህር ዘለና። ግን ከዓ የለን ማለት ከዓ ኣይኮነን። ኩሉ ግዜ ከም ክርስትያናት ውግእ ኣሎ። ጸላኢ ንምንታይ እዩ ዝጥቀመሉ እንተ ደኣ ኢልና ኩሉ ግዜ ጸላኢ ዝጥቀመሉ ነገራት ሓደ ነገር እዩ። እንታይ እዩ ዝጥቀም መሲልኩም? ድንቁርናኻ እዩ ዝጥቀም። ዘይምርዳእኻ፣ ዘይምፍላጥካ እዩ ዝጥቀም ጸላኢ። ሓደ ግዜ ተዛሪብያ ነይረ ይኸውን እየ። ዶክተር ማይልስ ሙነር ከምዚ ኢሉ ተዛሪቡ። ቀንዲ ጸላኢ ናይ ሰብሲ መቸም መጀመርታ ነዚ ሓሳባት እዚኣ ከልዕላ ከሎ ኮንፊውዥን ትኾነካ እያ። ቀንዲ ጸላኢ ናይ ሰብሲ ሓጢኣት ኣይኮነን። ቀንዲ ናይ ጸላኢ ናይ ሰብ ሰይጣን ኣይኮነን። ቀንዲ ጸላኢ ናይ ሰብ ድንቁርንኡ እዩ ወይ ድማ ደይ ምፍላጥ እዩ። ኢግኖራንት። ምኽንያቱ ኩሉ ግዜ ነቲ ደይ ምፍላጥካ እዩ ጸላኢ ዝጥቀመሉ። ስለዚ ኣቐዲምካ ፈሊጥካዮ እንተ ደኣ ጸኒሕካ ድኾነ ነገራት ክለዓል እንከሎ ሲ ስታንድ ኣለካ ማለት እዩ። ነቲ ርሱን መንትግ ናይ ጸላኢ ከተጥፍኣሉ ትኽእል እንታይ ኣለካ? መረዳእታ ኣለካ ማለት እዩ። ስለዚ ኣብዛ ምድሪ እዚኣ ከለና ሕጂ የለን ማለት ከይህሉ ኣይክእልን እዩ ክንብል ኣይንኽእልን ኢና ከም ማሕበር። ኩሉ ግዜ ግን ማሕበር ክትምህር እንኮላ እንታይ እያ ትምህር ተደኣ ኢልና እቲ መረዳእታና እኹል ብቑዕ ኮይኑ ዳሕራይ ሽዑ ንፍሕሶ ሰይጣን ንምቋም ድማ መታን ክንክእል እዩ ማለት እዩ። ሃገር ሰላም እዩ። ሃገር ሰላም። እሺ። ስለዚ ብዛዕባ ሓድነት ኢልና ክንዛረብ እንከለና እዛ ነገራት እዚ ኣባይ ዘወይ ክነግረኩም ዳሕራይ ናብኣ እንዳኣተኹ ስለ ዝመጽእ፣ ሕብረትና መሰረቱ ሓድነትና እዩ። ስለምንታይ ኢና ንሓብር መሲልኩም? ሓደ ስለ ዝኾንና ኢና። እዚኣ ጽቡቕ ጌራ እንተ ደኣ ተረዲኣትና፣ ኣብ ሕብረትና ዘሎና ኣረኣእያ መበገስ ነጥብና ቁኑዕ ክኸውን እዩ። ኩሉ ግዜ መበገስ ነጥብኻ ቁኑዕ እንድሕር ኮይኑ፣ ናትካ ደስቲኒ ወይ ድማ ናትካ መወዳእታ ወይ ድማ ናትካ መንገዲ ወይ ድማ ናትካ ኣካይዳ ኩሉ ግዜ ቁኑዕ እዩ ዝኸውን። መበገስ ነጥብኻ ቁኑዕ እንተ ደኣ ደይ ኮይኑ፣ ኣረዳድኣኻ ብዛዕባ እቲ ነገራት እቲ ቁኑዕ እንተ ደኣ ደይ ኮይኑ ግን፣ እንታይ ኣይኮነ እንተ ደኣ ኢልና፣ መንገድኻ ኩሉ ግዜ ሓላፍ ዘላፍ እዩ ዝኸውን። ስለዚ ኩሉ ግዜ መበገስ ነጥብና ቁኑዕ ክኸውን ኣለዎ። ንሓብር፣ ክንሓብር ስለ ዝደለና ኣይኮንና። ንሓብር፣ ምናልባሽ ሓደ ከም ክርስትያናት ዘሰማምዓና ነገራት ብቐሊሉ ክንረዳድኣሉ ንኽእል ከም ኮሚኒቲ ቋንቋ ዝበሃል ነገራት ኣለና። ቋንቋ መራኸቢ ወይ ድማ መረዳድኢ ስለ ዝኾነ ማለት እዩ። ኣብዚ እንሓብር ግን ቋንቋ ስለ ዘራኽበና ኣይኮነን ማለት እዩ። ደራኸበና ነገራት ኣሎ። እቲ ደራኸበና ነገራት እንታይ እዩ እንተ ደኣ ኢልና እምበኣር፣ ሓደ ስለ ዝኾንና ኢና። ስለዚ መሰረት ሕብረትና እንታይ እዩ? ሓድነትና እዩ። ኣሜን። ስለዚ ኩሉ ግዜ ክንብገስ እንከለና፣ ብዛዕባ ንሓድሕድና ደሎና ኣረኣእያ፣ ብዛዕባ ማሕበር ዘሎና ኣረኣእያ፣ ብዛዕባ ኣብ ማሕበር ዝግበር መንፈሳዊ ንጥፈታት ደለና ኣረኣእያ፣ ኩሉ ግዜ መበገሲ ነጥብና ካብ ሓደ ምዃን እንተ ደኣ ኮይኑ፣ ሕብረትና ባዕልና ዘምጻናዮ ነገራት ከም ዘይኮነ ስለ ንፈልጥ፣ ኩሉ ግዜ ቅኑዕ ዝኾነ ኣመለኻኽታ ኣለና ብዛዕባ ማሕበር ዝብል። ሽግር መበገሲ ነጥብኻ ቅኑዕ እንተ ደኣ ደይ ኮይኑ። ስለዚ እምበኣር መበገሲ ነጥብና ሕብረትና መሰረቱ ሓድነትና እዩ። እዛ ቀንዲ ሓሳበይ እሳ ስለ ዝኾነ። ሓድነት ማለት እንታይ ማለት እዩ? እቲ ሓድነት ድብል ሓሳባት፣ እቲ ዩኒቲ፣ ሓድነት ትርጉሙ፣ ሓድነት ማለት ካብ ሓደ ንላዕሊ ንዝኾኑ ወይ ድማ ዘለዉ ውህደት ወይ ድማ ምስምማዕ ዝገልጽ ቃል እዩ። እዚ ዩኒቲ ዝበሃል ወይ ድማ ሓድነት ዝበሃል ብዙሕ ግዜ እንገልጾ ካብ ሓደ ንላዕሊ ንዘለዉ ኣካላት ኢና ዩኒቲ እንብል ወይ ድማ ሓድነት እንብል ማለት እዩ። እዚ ነገራት እዚ ድማ ምስምማዕ ክኸውን ይኽእል እዩ። እቲ ውህደት ዝበሃል ነገራት ሎም መዓልቲ ናይቲ መንፈሳዊ ነገራት ፍሉይነቱ ግን እንታይ ምዃኑ በዚ መሰረት ቃል ሒዝናዮ ዘለና ክንረዳዳእ ኢና ማለት እዩ። ሰባት ብዓላማ፣ ብስነ ሓሳብ፣ ብምህሮ ወይ ድማ ብምርዳእ ወይ ድማ ብዓዲ፣ ብሃገር ወዘተ ሓድነት ክህልዎም ይከኣል እዩ። ኩሉ ግዜ ሞር ናሽናሊዝም ወይ ድማኒ ንሃገራውነት እንታይ ዝበሃል ዝገብሩ ብዙሕ ግዜ ዝጥቀምሉ ሓሳባት እንታይ እንተ ደኣ ኢልና ሓድነት ድብል እዩ፣ ዩኒቲ። እቲ ሓደ ዝገብሮም እንታይ እንተ ደኣ ኢልና ናሽናሊዝም እዩ ወይ ድማ ሃገራውነት እዩ። ዓላማ፣ ሓሳብ፣ ገለ ነገራት ደራዳድኣካ ነገራት ኣብ ቅድሚት ጌርካ ብኡ ምኽንያት ብዙሓት ክነስኻ ግን ሓድነት ክህልወካ ይኽእል እዩ። እቲ ሓድነት ናይ ስነ ሓሳብ ክኸውን ይኽእል እዩ፣ ናይ ምህሮ ክኸውን ይኽእል እዩ። እዚ ሕጂ ምህሮ ንብሎ ዘለና ናትና ናይ ክርስትና ምህሮ ኣብ ሓደ ፍጻመ ዝመሰረቱ ምህሮ እዩ። ናይ ካልእ ምህሮታት ግን ተረዲእኹም ኣለኹም፣ ምህሮ ስነ ሓሳብ እዩ። ስለዚ ነዚ ነገራት እዚ ዘተኮረ ብዙሕ ግዜ እንታይ ይበሃል እዩ እንተ ደኣ ኢልና ዩኒቲ ይበሃል እዩ ወይ ድማ ሓድነት ይበሃል እዩ። ስለዚ ካብ ሓደ ንላዕሊ ንዘለዉ ዘለዎም ብምኽንያት እዚኦም ንብሎም ዘለና ነገራት ንዝህልዎም ምስምማዕ ወይ ድማ ሓደ ዝኾነ ኣካይዳ እንታይ ይበሃል እዩ እንተ ደኣ ኢልና ሓድነት ይበሃል እዩ። ናትና ሓድነት ግና እዚኣ የደልየ ዘለኹ። ናትና ሓድነት ግና ብፍጻመ ናይ ሓደ ዕዮ ወይ ድማ ናይ ውልድነት ሓድነት እዩ ዘሎና። ሎም መዓልቲ ካብቲ ኩሉ ንሓድነትና ዝገልጽ ኣብ መጽሓፍ ቅዱስ ተጻሒፉ ዘሎ ጽሑፎታት ብምሉኡ ወይ ድማ ምህሮታት ብምሉኡ ምስ ግዜና ኣንጻር ሓንቲ ቀንዲ ኣገዳሲት ነገር መሰረታዊ ነገራት ከዓ ስለ ዝኾነ ነዚ ነገራት እዚ መሪጸ ኣለኹ ማለት እዩ። ምእንቲ እዚ ብዛዕባ ኤፌሶን ከም መበገሲ ዝተጠቀምኩላ ንሕና እንታይ ኢና ኢሉ ንኣምላኽ፣ ንኣምላኽ ስድራ ቤቱ ኢና ኢሉ። ኣብ ነንሕድሕድና ክዛረበና ከሎ ከዓኒ ደቂ ዓዶም ንቅዱሳን ድማ ኢና ኢሉ ኣሎ ማለት እዩ። ስለዚ እቲ ቀዳማይ ናይ ሓድነትና መሰረት እንታይ እንተ ደኣ ኢልና ተግባር እዩ፣ ወይ ድማ ዝተፈጸመ ፍጻመ ወይ ድማ ዝተዓየየ ዕዮ ኣሎ። እዚ ዝተዓየየ ዕዮ ወይ ድማ ዝተፈጸመ ፍጻመ እዩ ሓደ ገይሩና እምበር ሓደ ክንከውን ኢልና ኣይኮንናን ሓደ ኮይንና። ክንሓብር እንከለና ከዓ ሓደ ስለ ዝኾንና ኢና ንሓብር። እዚኣ ክደግማ፣ ዝተፈጸመ ፍጻመ ወይ ድማ ዝተዓየየ ዕዮ ሓደ ነገራት ስለ ዘሎ ኢና ሓደ ኮይንና። ሓደ ስለ ዝኾንና ኢና ድማ ንሓብር እምበር ክንሓብር ስለ ዝደለና ወይ ድማ ንሕበር ተባሂልና ኣይኮንናን ንሓብር። እዚ ተግባር ወይ ድማ እዚ ዕዮ ስለ ዘሎ እዩ። እዚ ተግባር እዚ ድማ ወይ ድማ እዚ ፍጻመ ወይ ድማ እዚ ዕዮ ድማ እንታይ እንተ ደኣ ኢልና ኣብ መጽሓፍ ቅዱስ ሓንቲ ጥቕሲ ክንርኢ ኢና። ብዙሕ ነዚ ዝውክል ሓሳባት ክንወስድ ንኽእል ኢና። ምስ ግዜና ኣንጻር ነቶም ዘለዉ ሓሳባት መታን ስታ ክንገብሮም ግን ጥቕሲ ብዙሕ ኣየንብብን እየ። ኣብ ቀዳማይ ጴጥሮስ ቀዳማይ ምዕራፍ ፍቕዲ 3 ከምዚ ድብል ኣሎ፣ እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ። ባይ ዘ ወይ እቶም ኣወዳድቃ ቃላት እንተ ደኣ ርኢኹሞም እንታይ እዮም ዝገልጹ እንተ ደኣ ኢልና ብዙሕነት እዮም ዝገልጹ። እቶም ቃላት ወይ ድማ እቶም ኣበሃህላ ኣብኡ ተጠቂሙሎም ዘሎ ሓረጋት ይኹን ወይ ድማ ቃላት እንተ ደኣ ርኢናዮም እንታይ እዮም ዝገልጹ እንተ ደኣ ኢልና ንብዙሕነት እዮም ዝገልጹ። ከምዚ ኢሉ፣ ነቲ ንዘይሓልፍን ንዘይረክስን ንዘይጽምሉን ኣብ ሰማያት እንታይ ኮይኑልኩም ዘሎ? ተኣርኒብልኩም ዘሎ እስኪ ንበል። እንታይ እዩ ዝገልጽ ዘሎ እንተ ደኣ ኢልና ብዙሕነት እዩ ዝገልጽ ዘሎ። ሓቀይ? ዘሎ ርስቲ። ሽዑ ከምዚ ኢሉ፣ ብናይ ኢየሱስ ክርስቶስ ትንሳኤ ግን እንታይ እዩ ዝገልጽ ዘሎ እንተ ደኣ ኢልና ግን ሓደ እዩ ዝገልጽ ዘሎ። ብናይ መን? ብናይ ኢየሱስ ክርስቶስ ትንሳኤ። ንዓና ተኣርኒብልኩም ዘሎ ርስቲ ኢሉ ክዛረብ ከሎ ብዙሓት እዩ ዝዛረብ ዘሎ። ናብቲ ፍጻመ ናይቲ ዕዮ ቀንዲ መሰረት ዝኾነ ኣካል ወይ ድማ ስብእና ነዚ ነገራት እዚ ዝገበረ መጺኡ ክዛረብ እንከሎ ግን ሓደ መን ኢሉ? ብናይ ኢየሱስ ክርስቶስ እንታይ? ትንሳኤ። በዚ ሓደ እዚ ንዝተፈጸመ ነገራት ክዛረብ እንከሎ ከዓ እንታይ ኢሉ መሲልኩም? ከምዚ ኢሉ ተዛሪቡ ኣሎ። ብዙሕነትን ሓድነትን ዝገልጽ ከምዚ ኢሉ ተዛሪቡ ኣሎ። ብናይ ኢየሱስ ክርስቶስ ትንሳኤ ምስ በለ ካብ ምዉታት ብብዝሒ ምሕረቱ ንህያው ተስፋ ብሓድሽ እንታይ ዝገበረና ኢሉ? ዝወለደና። እምበኣር ኢየሱስ ክርስቶስ እቲ ሓደ ብዝፈጸሞ ፍጻመ ናይ ኩላትና መጸውዒ ሽም ዘለዎ ብዳሕራይ ክንዛረብ ኢና ማለት እዩ። ግን መጀመርታ ናብቲ ትግባረ ንምጻእ። ኢየሱስ ክርስቶስ ካብ ምዉታት ብምትንስኡ ንህያው ተስፋ ከም ብሓድሽ እንታይ ዝገበረና ኢሉ? ዝወለደና እዩ። መበገሲ ነጥብና ርትዕና ካብዚ ነገራት እዚ ክብገስ መጽሓፍ ቅዱስ ሓደ ሓደ ግዜ ንመንፈሳዊ ነገራት መታን ከረድኣና ሕጊ ተፈጥሮ ከም መወከሲ ተጠቂሙ ኣሎ። ሓደ ሓደ ግዜ ነቲ ሕጊ ተፈጥሮ መታን ከረድኣና መንፈሳዊ ሕጊ ከም መወከሲ ተጠቂሙሉ ኣሎ። ስለዚ ነቲ ሕጊ ተፈጥሮ ከም መወከሲ ምጥቃምና እንታይ እዩ ደረድኣና መሲልኩም? ዝያዳ ምስኡ ደይ ቱ ደይ ስለ ንነብሮ ኣታችመንት ኣለና፣ ብቐሊሉ ክንርድኦ ንኽእል ኢና ማለት እዩ። ሓቀይ? ስለዚ ንሕውነትና ንርኣዮ። ብስጋ ኣሕዋትና ደለው፣ ኣሓትና ደለዋ። በቲ ሕጊ ተፈጥሮ ወይ ድማ ብመስርሕ ሕጊ ተፈጥሮ ሓውና ወይ ድማ ሓፍትና ካብ ከርሲ ኣዴና ወፂኦም ኣሕዋትና ምስ ኮኑ፣ ንሕና ብዝገበርናዮ ደይኮነሲ ኣምላኽ ብሕጊ ተፈጥሮ ብዝዓደለና ኣሕዋትና ምዃኖም ዲናይ ንገብሮ ዲና? ኣይንገብሮን ኢና። ዋላ ድኾነ ነገራት ከእምነና ተደለየ ኣሕዋትና ምዃኖም ዋላ እኳ ፈጺሙ ዘይሰምዕ ግራጭ ስሑ ዋላ ተኾነ፣ ዋላ ገለ ተኾነ ሓውኻ ሓውኻ እዩ። ነቲ ደሎ ባህርያቱ ከዓኒ ኩስቶ ሓወይ ከምዚ እዩ ኢልካ ኢኻ ትገልጾ እምበረይ፣ ተረዲኹም ኣለኹም? ሓወይ ድበሃል ነገራት ኣውፂኻ ኣይኮንካን ትገልጾ። ሃገር ሰላም ድዩ? ከም ደለዎ ሕውነትካ ኣብ ቦትኡ እዩ። ምኽንያቱ ሕውነትካ ሞትን ትንሳኤን ናይ የሱስ ክርስቶስ ዝዓደለካ ምስ ሓውኻ ምስ ሓፍትኻ ኣብ ሕጊ ተፈጥሮ ኣሕዋትካ ሕጊ ተፈጥሮ ምውፃእ ካብ ከርሲ ኣዴኻ እንኮላይ ንስኻ ብኡ መስርሕ ሓሊፍካ ኣሕዋት ስለ ዝኾንካ ነዚ ነገራት እዚ ኣይትውሕዶን ኢኻ። ሓደ ነገራት ነግረኩም። ሓውኻ ብጎይታ ድኾነ ክኸውን ይኽእል እዩ። መበገሲ ነጥብኻ ቁኑዕ እንተ ደኣ ኮይኑ ነቲ ደለዎ ነገራት ከም ደለዎ ከሎ ንሕውነትካ ግን ዲናይ ኣይትገብሮን ኢኻ። ኧረ ኣሜን ክሰምዕ። ግን እንታይ እየ ድብል ዘለኹ? መበገሲ ነጥብኻ ቁኑዕ ክኸውን ከሎ ናትካ ኣንደርስታንድ። ሓደ ሓደ ግዜ ብምኽንያት እቲ ደለዎ ኣሸጋሪ ባህሪ፣ ብምኽንያት እቲ ድኾኖ ነገራት ሓደ ሓደ ግዜ ምርዳእኻ ወይ ድማ መበገሲ ነጥብኻ ቁኑዕ እንተ ደኣ ደይ ኮይኑ፣ ርትዕኻ ቁኑዕ እንተ ደኣ ደይ ኮይኑ ክሳዕ ከምዘይ ሓዊ ምርኣይ ክትበፅሕ ትኽእል ኢኻ። ይከኣል። ባት ሕውነትና ሓደ ፍጻመ ዝተፈጸመ ወይ ድማ ሓድነትና ሓደ ፍጻመ ዝተፈጸመ ስለ ዘሎ እዩ። ሓደ ደብለና ነገራት ከዓ ክነግረኩም። እንታይ መሲልኩም? ውሉድ ድብል። እስኪ ውሉድ ንበል። ውሉድ እኮ ኣብ ስድራ ቤት ንጓል ንወዲ ናይ ዕድመ ፍልልያት ይሃልዎም፣ ናይ ባህሪ ፍልልያት ይሃልዎም፣ ናይ ሕጊ፣ ናይ ተፈጥሮ ጸጋ ፍልልይ ይሃልዎም፣ ክእለት ብቕዓት ገለ መለታት ይሃልዎም። እዚ ነገራት እዚ ኣብ ቦትኡ እንከሎ ኩሎም ግን ናይ ሓድነቶም ነገራት ውሉድ ተቢሂሎም እዮም ዝፅውዑ። ፍልልያቶም ነቲ መፀውዒ ናይ ሓድነቶም እንታይ ይገብሩ እንተ ኢልና ኣፌክት ይገብሮን። ብዝተፈላለየ ነገራት ፍልልይ ክህልወና ይኽእል እዩ። ከምኡ ድማ ኢና ፍልልያትና ዋላ መልክዕ ዝህልዎ ኣብ ሓድነትና ክምርኮስ ከሎ ወይ ድማ ክስረት ከሎ ብጸጋ ብኻልእ ነገራት ፍልልይ ክህልወና ይኽእል እዩ። እቲ ካልእ በቲ ናይ ተፈጥሮ ነገራት ኣብዚ ምድሪ እዚ እንከለና ከዓ ንሱ ከዓ ፍልልያት ኣሎና። ኦብቪየስሊ ሓቂ እዩ። ግና ከዓ መሰረቱ ግን እንታይ እዩ? ሓድነትና እዩ። ሓደ ምዃንና እዩ መሰረቱ። ስለዚ ክንብገስ ከለና ክንጅምር እንከለና ካብ ሓደ ምዃን ኢና ንጅምር ማለት እዩ። ውሉድ ዝበሃል ነገር። ስለዚ ነዛ ርእሲ እዚኣ መሪፀ እያ። ሕብረትና መሰረቱ ሓድነትና። ኣሜን ኣሜን ክሰምዕ። ስለዚ ቀዳማይ እምበኣር ሓድነትና ኣብቲ ሓሳባት ክመጻኩም ንሕበር ተባሂልና ስለ ዝሓበርና ወይ ድማ ክንሓብር ስለ ዘሎና ወይ ድማ ዘሰማዓና ነገራት ስለ ዘሎ ኣይኮንናን ንሓብር፣ ሓደ ስለ ዝኾንና ኢና ንሓብር። ግናኸ ኩሉ ግዜ ዋላ ሓደ ንኹን ምስ ካልኦት በቲ ኣብዛ ምድሪ እዚኣ ክንነብር እንከለና ዘሰማዓና ነገራት ካልእ ባእታ ስለ ዘሎ ምናልባሽ ከም ኮሚኒቲ ሓደ ሎካል ቸርች ክንከውን ንኽእል ኢና። ነዚ ሎካል ቸርች ድማኒ ብዙሕ ግዜ ምስ ትካላት ምትሓሓዝ ስለ ዘለዎ ሽም ክንህቦ ንኽእል ኢና። ድሌትና ሽም ንሃቦ፣ ራሕቦ ድብል መፀውዒ ሽም ኣለውና፣ ካልእ ድኾነ መፀውዒ ሽም ኣለውና። ንሱ ግን እንታይ ይገብረና እንተ ደኣ ኢልና ቦርደን ኣይኮነናን እዩ፣ ወይ ድማ ኸልካሊ ቐፅሪ ኣይኮነናን እዩ ማለት። እሱ ብጥርናፈ ብውህደት ነቶም ካልኦት ማሕበራዊ ነገራት መንፈሳዊ ነገራት መሰረት ዘለዎም መታን ከነተግብሮም መታን ክጥዕመና ዝገበርናዮ ነገራት እንተዘይኮይኑ ንሱ is not a border። ኪንዮ ቦርደር እዩ ሓድነትና። ኪንዮ እቲ መፀውዒ ሽም እንፍለጠሉ ኪንዮ እዩ ሓድነትና። ሓድነትና ይዓቢ፣ ሓድነትና ይቕድም። ስለዚ ኩሉ ግዜ ካብዚ ኢና ክንብገስ ዘሎና ማለት እዩ። We are one ዝብል ሓደ ኢና ዝብል ነገራት ኢና እንታይ ንገብር? ንብገስ። ስለዚ እምበኣር ንሕበር ተባሂልና ደይኮነ ዝተፈጸመ ፍጻመ ስለ ዘሎ ወይ ድማ ሓደ ዝተዓየየ ዕዮ ስለ ዘሎ መሰረትና ኣብኡ እዩ፣ ኣብቲ ዝተዓየየ ዕዮ ወይ ድማ ኣብቲ ዝተፈጸመ ፍጻመ እዩ። ስለዚ ብተግባር ኢና ማለት እዩ። መጽሓፍ ቅዱስ ከምዚ ኢሉ ኣሎ፣ ምሽ ሓቂ? ነታ መዝሙር ዳዊት ካልኣይ ምዕራፍ ዝተዘርበት ሓሳባት ክዛረብ ከሎ ከምዚ ኢሉ ተዛሪቡ ኣሎ። እቲ ውዱእ ምኽሪ ኣምላኽ ነግር ኣለኹ። ንስኻ በልካኒ፣ ንስኻ ወደይ ኢኻ፣ ኣነ ሎሚ እንታይ ገበርኩኻ? ወለድኩኻ ኢሉ። ነዚ ቃል እዚ ኣብ ገላትያ፣ ኣብ ግብሪ ሃዋርያት ክዛረበሉ ከሎ ከምዚ ኢሉ ኣሎ። እቲ ኣነ ሎሚ ወለድኩኻ፣ ንስኻ ድማ ወደይ ኢኻ ዝብል ጽሑፍ መታን ክፍጸም፣ እቲ ቀደም ነቦታትና ዝሃቦም ተስፋ ንዓና ንደቆም እንታይ ገበሮ? ስለምንታይ እንተ ደኣ ኢልና፣ ንየሱስ ክርስቶስ ካብ ምዉታት ብምትንሳእ፣ እቲ ቀደም ነቦታትና ዝሃቦም ተስፋ ንዓና ንደቆም ከም ዝፈጸሞ ሎሚ ነበስረኩም ኣሎና ኢሉ ተዛሪቡ። ንመን ዝሃቦም? ቀደም ነቦታትና ዝሃቦም ተስፋ። እምበኣር እቲ ናይ ዩኒቲ እንታይ እንተ ደኣ ኢልና፣ ኣበይና ንሕና ሓደ ንኸውን እንተ ደኣ ኢልና፣ እምበኣር ኣብቲ የሱስ ክርስቶስ ካብ ምዉታት ክትንስእ ከሎ ዝሃበና እንታይ እንተ ደኣ ኢልና፣ ውልድነት። ንሱ ኣብ ክንዳና ውሉድ ብዝኾነ ነገራት፣ ንሕና ኸኣ ብኡ ኣቢልና ውሉድ ዝኾንናዮ ኢና ሓደ ንኸውን። ስለዚ ሓደ ክንከውን ወይ ድማ ክንሓብር ስለ ደሎና ደይኮነሲ፣ ሓደ ስለ ዝኾንና ኢና ንሓብር ማለት እዩ። ኩሉ ግዜ ብዛዕባ ማሕበር ክንሓስብ ከለና፣ ኩሉ ግዜ ብዛዕባ ሓድሕድና ክንሓስብ ከለና፣ ኩሉ ግዜ ብዛዕባ ሕውነት ክንሓስብ ከለና፣ መበገስ ነጥብና እዚ ነገራት እዚ ክኸውን ክኽእል ኣለዎ። ካልእ ድሃለወ እንተሃለወ፣ ኣብቲ ውሽጢ ሕውነት ክኸውን ይኽእል እዩ። ኣርእስቶም ስለ ዘይኮኑ ክዛረበሎም ዘይደሊ ነገራት ኣብ ካልእ ግዜ ምስ ኣርእስቶም ምናልባሽ ክዛረበሎም ይኽእል ይኸውን እዩ። ማሕበር ዝብል ኣርእስቲ ኣብ ትምህርትና ስለ ዘሎ ስለ ንምሃሮ እዚ ነገራት እዚ። ስለዚ ቀዳማይ እምበኣር እንታይ እንተ ደኣ ኢልና፣ ናይ ብተግባር ዝተፈጸመ ሓደ ነገራት ወይ ድማ ናትና እንኮላይ ዝበሃል ነገራት ደይብሉ፣ ኣምላኽ ብወዱ ብየሱስ ክርስቶስ ዝገበሮ ነገራት ስለ ዘሎና ሓድነትና ኣብኡ እዩ ዝጅምር። ሓድነት ንሕና ኣይንፈጥሮን ኢና። ሓድነትና ዝተገብረ ወይ ድማ ብሞትን ትንሳኤን ናይ የሱስ ክርስቶስ ዝኾነ እዩ። ካልኣይ፣ ብስም። ሓደ መጸውዒ ሽም እዩ ደሎና። ኣብዛ ርእስቲ እዚኣ ክዛረብ እንከለኹ፣ መጽሓፍ ቅዱስና ከምዚ ኢሉ፣ ገላትያ ሳልሳይ ምዕራፍ፣ ፍቕዲ 26 ስጋዕ 28 ረኣይዎ። ብክርስቶስ ተጠመቕኩም ዘበልኩም ንክርስቶስ ለበስኩሞ እሞ፣ እቲ ቃላት ውህደት ናይቲ ቃል ወይ ድማ እቲ ኣባህላ ናይቲ ቃል ረኣይዎ። እንታይ ኢሉ መሲልኩም? ብእምነት ብየሱስ ክርስቶስ ኩልኻትኩም ውሉድ ኣምላኽ ኢኹም። ኩልኻትኩም ብክርስቶስ የሱስ እንታይ ኢሉ ሽዑ መሲልኩም? ሓደ ኢኹም እሞ ኢሉ ሽዑ። ብመን ሓደ ኢኹም? ብክርስቶስ። ሕጂ ራእዩ። እዚኣታ ብተግባር ንዛረብ፣ ብክርስቶስ ሓደ ኢኹም ኢሉ ማለት እዩ። ሓቀይ? ክዛረብ እንከሎ ኸዓ እንታይ ኢሉ መሲልኩም? ሽዑ ብዛዕባ እቲ ሽም ወይ ድማ እቲ መጸውዒ ናይ ኩላትና ናይ ሓድነት መግለጺ ክዛረብ እንከሎ ኸዓ እንታይ ኢሉ መሲልኩም? ኩልኻትኩም ውሉድ ኢኹም ኢሉ። ውሉድ ኢኹም ምስ በለ ሽዑ እንታይ ኢሉ መሲልኩም? በዚ ኣይሁዳዊ ወይ ጽርኣዊ የልቦን። በዚ ባርያ ወይስ ጭዋ የልቦን። በዚ ተባዕታይ ወይስ ኣንስታይ የልቦን ኢሉ ተዛሪቡ። ምኽንያቱ እዚኦም ንምፍልላይ ምኽንያት ዝኾኑ እዮም። ሓቀይ ምሽ? እቶም ናይ መጀመርታ ኣይሁዳውን ጽርኣውን ዝበሃሉ እንተ ደኣ ርኢናዮም፣ ኣብቲ ናይ መጀመርታ ቅድሚ ማሕበር ትበሃል ነገራት ምምስራታ፣ እቲ ናይ ዓለምና ደንበ ዝነበረ ክልተ እዩ። እንታይ እንታይ እንተ ደኣ ኢልና፣ ኣይሁዳውያንን ጽርኣውያንን ዝፈላለዩሉ ዝነበሩ ማለት እዩ። ነናቶም ነናይ ገዛእ ርእሶም ደንበ ነይርዎም። ኩሎም ኣይሁዳውያን ዘይኮኑ ወይ ድማ እስራኤላውያን ዘይኮኑ ኣህዛብ ተባሂሎም ይጽውዑ። መጸውዒ መግለጺ መጽሓፍ ቅዱሳዊ ስሞም ጽርኣውያን ተባሂሉ ኣሎ። ጽርኢ ጥራሕ ንግሪክ ዝገልጽ ነገራት ክነሱስ፣ ግን ከም መግለጺ ነዚ ነገራት ተጠቂሙሉ ኣሎ ማለት እዩ። ካልእ መጺና ክንዛረብ እንከለና ከዓኒ እንታይ እዩ ክስታይ ድገብረና ከዓ እንተ ደኣ ኢልና ከዓ ምፍልላይ ዝበሃል ነገራት ከዓ ኣሎ። ኣብቲ ግዜ እቲ ዝነበረ ከዓ ናይ ደርቢ ምፍልላይ ነይሩ። ባርያ ጭዋ ዝበሃሉ ነገራት ከዓ ነይሮሞ። እዚ ከዓ እቲ ዝነበረ ምፍልላይ እዩ ኣብቲ እዋን እቲ ማለት እዩ። ካልእ ከዓኒ ፈጺምና ክንክሕዶ ዘይንኽእል ከዓ ናይ ጾታ ፍልልይ ከዓ ኣሎ ማለት እዩ። ኣብ ኩሉ ወዲ ተባዕታይን ጓል ኣንስተይትን ዝበሃል ነገራት ኣሎ። ናብ ክርስቶስ ምስ መጸ መጸውዒ ሽም በቲ ዝተፈጸመ ፍጻመ ግን ነዚኦም ኩሎም ንምፍልላይ ምኽንያት ዝኾኑ ሓቅነት ከዓ ደለዎም ኣብ ባይታ ነዚኦም ነገራት እዚኦም ዲናይ ገይሩ ማለት እዩ። ዓብላሊ ናይዚኦም ነገራት እዚኦም ግን እንታይ ኢሉ መሲልኩም? መጸውዒ ሽምኩም ንስኻትኩም ውሉድ ኢኹም። ኧረ ኣሜን ክሰምዕ። ሕጂ ኣብቲ ግዜ እቲ ሃዋርያ ጳውሎስ ክግለጽ ዘለዎ ነገራት ንማሕበር ኣምላኽ ዘሸግራ እዚ ነገራት ስለ ዝነበረ እዩ። ሮሜ ክትርእዩ ትኽእሉ ኢኹም። ሮሜ ካብቲ ቀንዲ ዘሸግሮም ዝነበረ ነገራት እንታይ እዩ ነይሩ እንተ ደኣ ኢልና፣ ኣይሁዳውያንን ጽርኣውያንን ዝበሃል እዩ። ወይ ድማ ህዝብን ኣህዛብን ዝበሃል። ሰብ ገላትያ ረኣይዎም። ሽግሮም እቶም ኣይሁዳውያን ዝበሃሉ ቀዳማይ ናይቲ መሰል ተጠቀምቲ ንሕና ኢና፣ ንስኻትኩም ብኣና ኣቢልኩም ኢኹም ትመፁ ይብልዎም ስለ ዝነበሩ ምፍልላይ ነይርዎም እዩ። ስለዚ እዩ ሃዋርያ ጳውሎስ ነዚ ነገራት እዚ ኣብ ሕልና ሰባት ወይ ድማ ኣብ ኣእምሮ ሰባት ዓሪዱ ዘሎ ነገራት ክወቅዕ ስለ ዝደለየ እንታይ ኢልዎም እንተ ደኣ ኢልና፣ ኣብዚ ነገራት እዚ ክንመጽእ እንከለና በቲ ዝተፈጸመ ፍጻመ ብትንሳኤ እንታይ ኢልዎም? ውሉድ ኢኹም ኢልዎም። መጸውዒ ሽምኩም ከዓ ውሉድ እዩ። በዚ እንታይ የለን ኢልዎም? ሕጂ ባርያ ኣይሁዳዊ ወይ ድማ ጽርኣዊ ዝበሃል የለን ኢሉ። ኣበይ እዩ ዝመጽእ እቲ ሓድነት? ኣብቲ የሱስ ክርስቶስ ዝፈጸሞ ፍጻመ። ብምኽንያት የሱስ ክርስቶስ ዝፈጸሞ ፍጻመ ዝወሃበካ መጸውዒ ሽም ከዓኒ ንኹልኻትካ ሓደ እዩ። ውሉድ ድበሃል። ኣብ ሕጊ ተፈጥሮ እኳ ውሉድ ብውሉዱ ናይ ዕድመ ድበሃል ነገራት ግዜ ኣብዚ ዘለናዮ ዓለም ወይ ድማ ኣብዚ ዘለናዮ ፕላኔት ግዜ ዝበሃል ነገራት ስለ ዝሰርሕ ውሉድ እኳ ውሉድ መጸውዒ ሽም እንከሎ ውሉድ ብውሉድ እኳ ንፈላልዮም ኢና። እንታይ ኢልና ኢና ንፈላልዮም እንተ ደኣ ኢልና ብጾታ ንፈላልዮም ኢና፣ ሓቀይ ብዕድመ ከዓ ንፈላልዮም ኢና። ኣብቲ መንፈሳዊ ነገራት ግን ናይዚኦም ክልቲኦም ፍልልይ ዝበሃል ነገራት የብሉን። ንኹላትና ውሉድ ጥራይ ኢሉ እዩ ዝፈልጠና። ኧረ ኣሜን ክሰምዕ። ካብዚ ክንጅምር እንከለና ሲ ወላ ሓደ ምብልላጥ ዝበሃል ነገራት የለን ኢሉ እዩ ዝጅምር። ናይ ጸጋ ፍልልያትና እኳ ከይተረፈ ኣበይ እዩ መሰረቱ እንተ ደኣ ኢልና መጀመርታ ዩኒቲ። ማዕረ እዩ ዝርእየና ኣምላኽ። ኣሜን። ሓደ ሓደ ግዜ ኣብ ናትና ብነገገዛ ርእስና ኣብዚ ባይታ እዚ እቲ ኣእምሮና ኮራፕትድ ስለ ዝኾነ ብዙሕ ከዓ ትሬኒንግ ኮይኑ ዝመጾ ነገራት ስለ ዘሎ ንምሕዳስ ከዓ ግዜ ስለ ዝወስደልና ስጋዕ ገለ ግዜ ናይዚ ነገራት እዚ በጨቕታ ይረኣየና እዩ። እቲ ናይ ምፍልላይ ዝበሃል ነገራት ማለት እዩ። ብምርዳእ ኢና ኩሉ ግዜ እናሰዓርናዮ ንኸይድ እምበረይ ኣብቲ ደሎና ምድራዊ ነገራትና እኳ በቲ ዝህልወና ነገራት ናይ ረኣያ ፍልልይ ኣሎና። ኣምላኽ ክርእየና ከሎ ግን ውሉድ ጥራይ እዩ ዝርኢ። ጾታ ይርኢ። ኣሜን። ዓሌታ ይርኢ። ድሕረ ባይታ ይርኢ። ካበይ ይጅምር መሲልኩም? ካብ ትንሳኤ ይጅምር። ካብ ሓድሽ ፍጥረት ምዃን ይጅምር። ጳውሎስ ኣብ ገለ ግዜ ብዙሕ ግዜ ዝገልጾ ነገራት ኣሎ። ኣብ ገለ ብዛዕባ ኣይሁድነት ክዛረብ እንከሎ ንሳቶም ውሉድ ኣምላኽ እዮም፣ ውሉድ ናቶም እዩ ገለ መለ ኢሉ እንዳተዛረበ ሓደ ግዜ ክርስቶስ ድማ ብስጋ ካባታቶም ኢሉ ወይ ድማ ላይክ ናይ ትምክሕቲ ነገራት ተዛሪቡሎ። ኣብታ ሻዓይ ምዕራፍ ተዳሪኹሞ ክርስቶስ እኮ ብስጋ ናይ መን ኢሉ? ናትና እዩ። ሓቁ ኢኻ። ብስጋ እስራኤላዊ። ብዛዕባ ሓድሽ ፍጥረት ድሕሪ ትንሳኤ ዘሎ ኩነተ ህላወ ክዛረብ እንከሎ ግን እንታይ ኢሉ መሲልኩም? እቲ ብሉይ ሓሊፉ ኩሉ ሓድሽ ኮይኑ ምስ በለስ ምንም እኳ ንክርስቶስ ብመንገዲ ስጋ ፈሊጥናዮ እንተኾንና ሕጂ ግና ንዋላ ሓደ ከምኡ ጌርና ኣይንፈልጦን ኢና። ማጋላባዶ ንዋላ ሓደ ከምኡ ጌርና እንታይ ኣይንገብሮን ኢና? ኣይንፈልጦን ኢና። ድኾነ ነገራት እንብገሰሉ፣ ድኾነ ነገራት እንጅምረሉ፣ ድኾነ ነገራት እንድሕሪት ተመሊስና ነንሕድሕድና ምፍልላይ ኮነና ክንሪኤሉ እንኽእል ነገራት የብልናን። ካበይ ኢና ንጅምር ተደኣ ኢልና ካብ ሕውነት ኢና ንጅምር፣ ካብ ውልድነት ኢና ንጅምር፣ ካብ ትንሳኤ ኢና ንጅምር። ካብኡ እዩ ሓድሽ መንነት ይጅምር። ኧረ ኣሜን ክሰምዕ። ቀደም ንሕና ናብ ጎይታ ቀደም ምምጻና ኣብ ሓደ ማሕበር እንዳ ብራዘርስ ተባሂሎም ዝፍለጡ ነይሮም። እዚኣ ምናልባሽ ፓስተር ጥራይ ድፈልጣ ድኸውን ኢለ እየ ድፈልጥ። ስለምንታይ መሲልኩም? በጀካ ብራዘር ሲስተር ካልእ ተባሂሎም ኣይፀዋውዑን እዮም። ንሱ ይዓቢ። ኣሜን። ንሱ ይዓቢ። ካብ ሕውነት ዝዓቢ ነገራት የለን። ሓወይ ሓፍተይ ካብ ምባል ዝዓቢ ነገራት የለን። ምኽንያቱ ብተግባር ውፅኢት ናይቲ ዕዮ እሞ ኸዓ ዋጋ ዝኸፈለ ዕዮ ዝተዋሃበና ሽም ውልድነት እዩ። ካብኡ ዝዓቢ ነገራት የለን። ኣሜን። ስለዚ ኣብዚ ግዜ እዚ እንተትኸውን ምናልባሽ ነዚ ባርያ ጭዋ ገለ ድብል ነገራት ኣብ ግዜኡ ስለ ዘይኮነ ነቲ ኣብ ግዜኡ ደሎ ዝነበረ ነገራት ኣድረስ ክገብር ዝተጠቀመሉ ሓሳባት ስለ ዝኾነ ኣብዚ ግዜ እዚ እንተትህሉ ሃዋርያ ጳውሎስ ገለ ነገራት ዶ ኣውፅእ ኣቢሉ በዚ ነገራት እዚ ድማ ኣይኮነን ኢሉ ዝዛረበሉ ነገራት መሃለዎ ይኸውን? ኩድቢ ክህሉ ይኽእል ነይሩ ይኸውን። ግን እሞ ሃዋርያ ጳውሎስ ስለ ዘይተጠቀመሉ ንሕና ግን እንፈልጦ ነገራት እንድሕር ሃልዩ ክንጥቀመሉ ንኽእል ኢና ማለት እዩ። ስለዚ ኣብ ኣእምሮና ዝመጽእ ነገራት ንምፍልላይ ዝመስል ሓሳብ ኣልዕል ኣቢልና ንሱ እውን ኣይኮነን ድብል ነገራት ከምዚኦም ጠቒስዎም ደሎ ናቶም መቐጸልታ ጌርና እንታይ ንግበሮ? ንቐጽለሉ። እንታይ ንዝብል? ባርያን ኣይሁዳውን ጽርኣውን የለን። ባርያን ጭዋን የለን። ተባዕታይን ኣንስታይን የለን ምስ በለ፣ ኣብዚ ግዜና እዚ ኣድረስ ክኸውን ዝግብኦ ነገራት እንድሕር ሃልዩ ከዓኒ ከምኡ ድበሃል ከዓ የለን። ኧረ ኣሜን። You can mention ባዕልኻ ማለት እንታይ? ሓደ ሓደ ግዜ ቦርደር ዝኾነና ነገራት ምሽ ኣሎ። ባዕልና ቦርደር እንገብሮ ነገራት ምሽ ኣሎ። ከምኡ ድበሃል ነገራት የለን። ሽም እንተውፃና ንዝጥዕመና ነገራት ነካይዳ መታን ክጥዕመና ኢና ሽም እንገብር እምበረይ፣ ወይ ድማ ንጥርናፈ መታን ክጥዕመና እምበር ሽም ድበሃል የለን። ኧረ ኣሜን ክሰምዕ። ኣይተሰማማዕኩም? ሃገር ሰላም እዩ። ሕውነት ኪንዮ ቦርደር እዩ። ቦርደር ድበሃል የብሉን። ናይ ጾታ ቦርደር የብሉን ኢሉ ሃዋርያ ጳውሎስ ክጥቀም ከሎ ኣብቲ ግዜ እቲ ቦርደር ስለ ዝነበረ እዩ። ባርያን ጭዋር ዝበሃል ክጠቅስ እንከሎ ቦርደር ስለ ዝነበረ እዩ። ህዝብን ኣህዛብን ዝበሃል ኢሉ ክጠቅስ እንከሎ ኣብቲ እዋን እቲ ቦርደር ስለ ዝነበረ እዩ። ኣብዚ ግዜ እዚ ካልእ ቦርደር ክኸውን ይኽእል እዩ። ኣብ ከባቢናን ዘሎ ናይ ብሓቂ ብጥዑይ ኣካይዳ፣ ብጥዑይ መበገሲ ነጥቢ ዝተጀመረ ሕብረታት እንተ ደኣ ሃልዩ፣ እሞ ኸዓ ኣዝዮም ከዓ ጽቡቕ እንተ ደኣ ዝስጉሙ ሃልዮም፣ እንታይ ይስምዓኩም? እንተ ደኣ ተጎዲኦም ከነ ወይ ድማ እንተ ደኣ ሕማቕ ነገራት ኣጋጢምዎም ከ እንታይ ይስምዓኩም? ብዛዕባ ጥዑይ ሕብረት እየ ዝዛረብ ዘሎ። ካልእ ነገራት ደሓን ሕደጎ፣ ኣእምሮኹም ከበላሽወኩም ኣይደልን። ግና ሕውነት ቀዳማይ ነገር እዩ። ኣብ ሕውነትና እዩ ዝጅምር። ኣብ ሓድነትና እዩ ዝጅምር ሕብረትና። ኣሜን። ኣይ ኣሜንን። ክብሪ ንኣምላኽ ይኹን። ሳልሳይ፣ ቀዳማይ እቲ ዝተገብረ ዕዮ እዩ። እቲ ካልኣይ ሽምና እዩ፣ ናይ ሓድነትና መሰረት። ሳልሳይ ከዓ እንታይ እንተ ደኣ ኢልና ከዓ ዘሎና ተስፋ እዩ። ኩላትና ተጓዓዝቲ ኢና። ኩላትና ሓንቲ ተስፋ ኣላትና። ብፍላይ ኣብ ገላትያ፣ ኣብ ኤፌሶን ክዛረብ እንከሎ፣ ሕጂ እሱ ኣርእስትና ስለ ዘይኮነ ንዕኡ ጃምፕ ገይረ እየ መፅአ፣ ግን ካብአን ሓንቲ ስለ ዝኾነት እየ ዝጥቀመላ ዘለኹ። ብዛዕባ ሓድነት ክዛረብ እንከሎ፣ ነቲ ዝተፀዋዕኩምሉ ፅዋዓ ብቑዓት ኮይንኩም ክትመላለሱ ምዕደኩም ኣለኹ ኢሉ፣ እንታይ ዝበሃል፣ ብፍቕርን ትዕግስትን ለውሃትን ንሓድሕድኩም ብፍቕሪ እናተፀዋወርኩም ነቲ ሕብረት መንፈስ ማእሰር ሰላም ጌርኩም ክትሕልውዎ ተጋደሉ ምስ በለ፣ ብሓንቲ ተስፋ ተፀዊዕኩም ኢኹም ትብል ኣላ። ሓቀይ ምሽ? ሓንቲ እምነት፣ ሓደ ጎይታ ገለ ድብል ዓበይቲ ሸውዓተ ናይ ኣዕኑድ ሓድነት ኣብኡ ጠቒሱ ኣሎ። ሸውዓተ ኣዕኑድ ሓድነት ጠቒሱ ኣሎ። ካብአን ሓንቲ ግን ምስ ውልድነት፣ ምስቲ ብዝተፈጸመ ፍጻመ ናይ ሓደ ነገራት ብኡ ብዝረኸብናዮ ሽም፣ ካልኣይ ከዓ ናይ ሓድነትና ምስጢር ከዓ እንጓዓዞ ዘለና መንገዲ እንታይ እንተ ደኣ ኢልና ከዓ ሓንቲ ተስፋ እያ ዘላትና። ኣብዛ ተስፋ እዚኣ ኩላትና ሓንቲ ተስፋ እያ ዘላትና። ኩላትና ተጸበይቲ ሓንቲ ተስፋ ኢና። ናብኣ ኣቢልና ኢና እንታይ ንገብር ዘለና እንተ ደኣ ኢልና ንምርሽ ዘለና። ንዘለናዮ ጉዕዞ መጽሓፍ ቅዱስ ብመንገዲ ስለ ዝጥቀመሉ፣ ብመንገዲ እንተተጠቂምናሉ፣ ብኸምኡ ከዓ ስእሊ እንተ ደኣ ሒዝናዮ፣ ኩላትና እንታይ ኢና እንተ ደኣ ኢልና ተጓዓዝቲ ኢና፣ ንጓዓዝ ኢና ዘለና። ኣብዛ ምድሪ እዚኣ ከም ሰባት ዕለታዊ ዋኒንናን ናብራናን እናገበርና፣ እናኣተና፣ እናወፃና፣ እናወለድና፣ እናዘመትና፣ ክንገብሮ ዝግባኣና ነገራት ብምሉእ እናገበርና እንከለና፣ ተስፋ ዝበሃል ነገራት ኣብ ቅድሜና ስለ ዘሎ ግን፣ ናብቲ ተስፋ ኣቢልና ኩላትና እንታይ ኢና ንገብር ዘለና እንተ ደኣ ኢልና፣ ንጓዓዝ ኢና ዘለና። ኩላትና እንታይ ኢና? ተጓዓዝቲ ኢና። ከመይ ሕሰብዋ መሲላትኩም ሕጂ? ኩላትና ኣብ ቅድሜና ተስፋ ከም ዘሎ፣ በቲ እግዚኣብሔር ዝሃበና ናይ ዕድመ ሊሚት፣ ብኡ ኣቢልና ከዓ ናብዚኣ ነገራት እዚኣ ከም እንኣቱ ግን ኩላትና ንኸይድ ከም ዘለና ጌርኩም እሞ ሕሰብዎ። ኣብዚኣ ሓድነት ደየለ፣ ናብዚኣ ውልድነት እዚኣ ዘይኣተወ፣ ነዛ ተስፋ እዚኣ ከዓ ዘይብሉ፣ መጓዓዝትኻ ዘይኮነ ጥራይ እዩ ምሳኻ ሓድነት ዘይብሉ እምበር ኩሉ ምሳኻ ዝጓዓዝ ዘሎ ግን መጓዓዝትኻ እዩ። ስለዚ ምሳኻ ንዝጓዓዝ ዘሎ ኩሉ ግዜ እንታይ እንዳበልካ ኢኻ ክትከይድ ዘለካ? መጓዓዝትኻ እዩ። ኣጆኻ። ኣሜን። እንታይ እንዳበልካ? ኣጆኻ። ንኣትዋ ኢና። ኣሜን። እንታይ ክንገብራ ኢና? ንኣትዋ ኢና። ኣጆኻ። ምኽንያቱ ኣብ መንገዲ እንታይ ስለ ዘሎ እንተ ደኣ ኢልና፣ ምሕላል ስለ ዘሎ፣ ምድካም ስለ ዘሎ፣ ካልእ ነገራት ስለ ዘሎ። ግን ሓውኻ እዩ። ብሓደ ፍጻመ ዝተዋህበካ ነገራት ኣሎ። ብኡ ድማ ማዕዲኻ ትሪኦ ተስፋ ኣሎ ማለት እዩ። መጓዓዝቲ ኢኻ ማለት እዩ። ኩላትና መጓዓዝቲ ኢና። ሓንቲ ተስፋ ኣላትና። ናይ ሓድነትና ምስጢር በበይኑ ተስፋ ስለ ዘሎና ደይኮነስ ሓንቲ ተስፋ ስለ ዘላትና። ሃገር ሰላም እዩ። ከምዚ ኢሉ መጽሓፍ ቅዱስ፣ ብዘሎ እቲ ፍጥረት ክሳዕ ሕጂ ምሳና ኮይኑ፣ ራእይዎ እቲ ብዙሕነት ምሳና ኮይኑ፣ ከም ዘስቆርቁርን ቅልውላው ከም ዝሓዞን ንፈልጥ ኣሎና እሞ፣ ንሱ ጥራይ ከ ኣይኮነን፣ ንሕና ብኹርነት መንፈስ ዘሎና፣ መሰል ውልድነትና ማለት ምድሓን ስጋና እናተጸበና ብውሽጥና ነስቆርቁር ኣሎና። ራእይዎ ሽዑ ከምዚ ኢሉ፣ ነቲ ዝሪኦ ተስፋ ዝገብሮ ኸመን እዩ? ብተስፋ ኢና ድሒንና ዘሎና እሞ፣ ነቲ ዝርአ ተስፋ ምግባሩ ተስፋ ኣይኮነን። ነቲ ዘይርአ ተስፋ እንተገበርናዮ ግና ብትዕግስቲ ንጽበዮ ኣለና ኢሉ። ሮሜ 8 ካብ 22 ስጋዕ 28። ኣብዚ ሓደ ነገር ክነግረኩም። ናብታ ናይ መጀመርታ ዝነበረትና ምህሮ ንድሕሪት ምልስ ከብለኩም። ሓራይ ሓውና ዶክተር ጆን ክዛረብ እንከሎ ካብ ቆሎሴ ተበጊሱ፣ ሓቀይ? ተዳሪእኹም እንታይ እያ ትብል? ሞይትኩም ኢኹም፣ ህይወትኩም ድማ ምስ ክርስቶስ ኣብ ኣምላኽ እንታይ ኮይና ኣላ? ተሰዊራ ኣላ ምስ በለ እንታይ ኢሉ? ነቲ ናይ ላዕሊ ደሎ ክልተ ነገራት ተጠቂሙሉ። ሕሰቡ፣ ድለዩ ኸ። ሓቀይ ምሽ? ነቲ ኣብ ምድሪ ዘሎ ኣይኮነን እዩ። ኣብ ላዕሊ ደሎ እንታይ እዩ ባ? ነቲ ኣብ ላዕሊ ደሎ ድዛረቦ ደሎ ሕጂ እንታይ መሲልኩም? ሞይትኩም ኢኹም፣ ህይወትኩም ምስ ክርስቶስ ኣብ ኣምላኽ ተሰዊራ ኣላ። ነቲ ናይ ላዕሊ ደሎ ድለዩ ክብል እንከሎ ሕጂ ነቲ ተስፋ እዩ። ነየናይ እንተ ደኣ ኢልና ነቲ ምድሓን ስጋና፣ ነየናይ ነቲ ክርስቶስ ኮይንዎ ደሎ ማለት እዩ። እታ መልእኽቲ ዮሃንስ ተዛሪብዎ ደሎ ማለት እዩ። እንታይ ኢልዎ ኣሎ? ረኣዩ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና ምስ በለ እንታይ ኢሉ ሽዑ መሲልኩም? ምርግጋጽ ክዛረብ ከሎ ከምኡ ድማ ኢና ኢሉ። ምኽንያቱ ናትና ዝበሃል ነገራት ስለ ዘይብሉ ነዚ ነገራት ብዝተፈጸመ ዕዮ ስለ ዝኾነ ጸጋ ስለ ዝኾነ ከምኡ ድማ ኢና ኢሉ ኣርባዕተ ነጥቢ ገይሩሉ። ሽዑ እንታይ ኢሉ መሲልኩም? እንታይ ከም እንኸውን ገና ኣይተገልጸን ኣሎ፣ ምኽንያቱ ተስፋ ስለ ዝኾነ። ንሱ ምስ ዝግለጽ ግና ሽዑ እንታይ ኢሉ? ከምታ ደለዋ ክንሪኦ ኢና። ሽዑ እንታይ ኢሉ? ንዕኡ ከም እንመስል ድማ ንኣምን። ስለዚ ተስፋና ንዕኡ ምምሳል እዩ። Which means እንታይ እንተ ደኣ ኢልና ነቲ የሱስ ክርስቶስ ኣብ የማን ኣምላኽ ተቐሚጥዎ ደሎ ካብ ምዉታት ምስ ተስአ ሒዝዎ ዝተስአ ስጋ ወይ ድማ ነዚ ነገራት እዚ ኢና ንጽበ ዘለና ማለት እዩ። ኩላትና ተጸበይቲ ኢና። ኣብዚ ምድሪ እዚ ኩላትና ከቢዱና እንታይ ንገብር ኣሎና? ነስቆርቁር ኣሎና። ስለዚ ሓደ ነገር ንረዳድ። ሃዋርያ ጳውሎስ ክዛረብ እንከሎ ኩሉ ፍጥረት የስቆርቁር ኣሎ ኢሉ ብዛዕባ ፍጥረት ተዛሪቡስ ንሱ ጥራሕ መዓስ ኮይኑ እዩ? ንሕና ብኹርነት መንፈስ ዘሎና ማለት ምድሓን ስጋና እናተጸበና እውን ከቢዱና እንታይ ንገብር ኣሎና? ነስቆርቁር ኣሎና። ኣብዛ ምድሪ እዚኣ ዘሎ ሓውኻ፣ ኣብዛ ምድሪ እዚኣ ዘላ ሓፍትኻ፣ ኣብዛ ምድሪ እዚኣ ዘለዉ ኣሕዋትካ ብምልኦም ነታ ተስፋ እዚኣ እንዳተጸበዩ ኩሎም የስቆርቁሩ እዮም ዘለዉ። ኩላትና ነስቆርቁር ኢና ዘለና። ምኽንያቱ ንጽበዮ ተስፋ ስለ ዘለና ማለት እዩ። ስለዚ ነዚ ሰብ እዚ እንታይ ኢኻ ክትገብሮ ዘለካ እንተ ደኣ ኢልና፣ ኣጆኻ። ኣሜን። ተስፋ ኣሎ። እዛ ተስፋ እዚኣ ክንወርሳ ኢና። እዚ ክሓልፍ እዩ። ኣጆኺ ኢና ክንበሃል ዘለና። ምኽንያቱ ኣሕዋት ኢና። ብክርስቶስ ሓደ ኢና። ሓንቲ ተስፋ ኸኣ እያ ደላትና። ናብ ኣቢልና ድማ ኢና እንታይ ንገብር ዘለና እንተ ደኣ ኢልና ንጓዓዝ ዘለና። ሎሚ መበገሲ ነጥብና ቅንዑ ክኸውን ጽቡቕ። ብዛዕባ ሓውና ሕጂ ራእዩ። ብዛዕባ ሓውና፣ ብዛዕባ ሓፍትና ጸላኢ ንዘምጾ ሓሳብ፣ ኦኬ፣ ንፍሕሶ ሰይጣን ምቋም መታን ክትክእሉ እንዲ ኣሎ። ነዚ ነገራት እዚ ቀዳማይ ተረዲኹም ኣለኹም። እቲ ነገራት ከም ዘለዎ እንከሎ ክዕረይ ድማ ንዕኡ ክስታይ እንዳተወስደ ከሎ ናይ ሕውነት ነገራት ግን ካብ ቦትኡ ከሎ እንተ ደኣ ኮይኑ ጸላኢ ኣይተዓወተልካን ኣሎ። ናይ ሕውነት ነገራት ጠፊኡ ነቲ ነገራት ዲል እንተ ደኣ ትገብር ኣለኻ ግን ጸላኢ ተዓዊትልካ ኣሎ። ሕውነት ኣብ ቦትኡ፣ ሓድነት ኣብ ቦትኡ እዩ። ሕብረትና መሰረቱ ሓድነትና እዩ። ሓደ ስለ ዝኾነ። ብዛዕባ ማሕበር ኣምላኽ፣ ብዛዕባ ኣሕዋትና ቅኑዕ ዝኾነ ኣረኣእያ ክህልወና እንተ ደኣ ኮይኑ፣ መበገሲ ነጥብና ክቐንዕ ዘለዎ። ኩሉ ግዜ፣ ኩሉ ግዜ ነንሻዕ፣ ነንሻዕ ኣሕዋተይ እንድዮም፣ ኣካለይ እንድዮም ክንብል ክንክእል ማለት እዩ። ኣሜን። ንዝለዓል ሕቶ፣ I don't know፣ ዝተፈላለየ ነገራት ክኸውን ይኽእል እዩ። ስለዚ ሓንቲ ተስፋ እያ ዘላትና። ናይ መወዳእታ ሓሳባት። ናይ መወዳእታ ድማ እግዚኣብሔር መስገን በቲ ፍጻመ ብኡ ሽም ብኡ ተስፋ፣ ነቲ ተስፋ ድማ እቲ ዝዓበየ ናይ ኩላትና ሓደ ነገራት እዩ ዘሎ። ንሱ ከዓ እንታይ እንተ ደኣ ኢልና ውርሻ እዩ። ድሕሪ ተስፋ ዘሎ እንታይ እንተ ደኣ ኢልና ውርሻ እዩ። ንተስፋ ንጽበዮ ዘለና ሓደ እንወርሶ ነገራት ስለ ዘሎ እዩ፣ ወይ ድማ ሓደ እንረኽቦ ነገራት ስለ ዘሎ እዩ። ኣብዚ ውርሻ እዚ ዝበሃል ነገራት፣ ኣብዚ ሽም ዝበሃል ነገራት፣ ኣብዚ ተስፋ ዝበሃል ነገራት ኩላትና እንታይ እንተ ደኣ ኢልና we are same። ዋላ ሓደ ነገራት ምፍልላይ ዝበሃል የብልናን። ስለዚ ምፍልላይ ከም ዘይብልና፣ ዋላ ሓንቲ ድፈላሊ ነገራት ከም ዘይብልና፣ ኣምላኽ ብድሪኦ መግለጺ ወይ ድማ መለክዒ ናይ ሓድሕድና ክንረአይ እንተ ደኣ ክንክእል ኮይንና፣ መበገሲ ነጥብና ካብዚ እዩ ክብገስ ዘለዎ ማለት እዩ። ሓደ ዕዮ እዩ ተፈጺሙልና። ብሓደ ዝተፈጸመ ዕዮ ኢና ኣሕዋት ኮይንና። ብሓደ ዝተፈጸመ ዕዮ ኣሕዋት ምስ ኳንና ከዓኒ ንኹላትና ሓደ መጸውዒ ሽም እዩ ደሎና። ናይ ግዜ፣ ናይ ዕድመ፣ ናይ ጾታ ድበሃል ከማን ፍልልይ ደይብሉ ውሉድ ኢሉ እግዚኣብሔር ዝፈልጠና። ኣሜን። ነዚኣ ድማ ተስፋ ኣላትና። ኩላትና ተጓዓዝቲ ኢና። ኣብዛ መንገዲ ኩላትና ናብኣ ኢና ኣቢልና ንጓዓዝ። እታ ተስፋ ሓንቲ እያ፣ ንሕና ብዙሓት ኢና፣ ኩላትና ግን ናብታ ተስፋ ኢና ንጓዓዝ ዘለና። ስለዚ ኣብዛ ሓንቲ ተስፋ ኩላትና ብዙሓት ግን ነዛ ተስፋ እዚኣ ንምሓዝ ንጓዓዝ ስለ ዘለና ግን ኩላትና ኣብዚኣ ሓደ ኢና ማለት እዩ። ሓንቲ ተስፋ እያ ደላ። ንምንታይ እንተ ደኣ ኢልና ናይ መወዳእታ ውርሻ ዝበሃል ነገራት ስለ ዘሎ። ኧረ ኣሜን ክሰምዕ። ውርሻ ሓደ እዩ። ብዕዮ እግዚኣብሔር ዝፈርዶ ነገራት ገለ እሱ ኣርእስና ስለ ዘይኮነ ንሱ ካልእ ገዲፍና ብዛዕባ እቲ ናይ ዘለኣለም ህይወት፣ ናይ ዘለኣለም ዕረፍቲ፣ ናይ ዘለኣለም ብፅእና፣ ናይ ዘለኣለም ጽድቂ፣ ናይ ዘለኣለም ምስ ኣምላኽ ምንባር፣ ገለ ሰማያዊ መንግስቲ፣ ገለ ድበሃሉ ነገራት እንተ ደኣ ኢልና ውርሻ ንኹላትና ሓደ እዩ። ሓንቲ ተስፋ እያ ደላትና፣ ሓደ ተስፋ ድማ ኢና ንጽበይ ዘለና። ከምዚ ኢሉ ተዛሪቡ መጽሓፍ ቅዱስ ክዛረብ፣ ንስኻትኩም ነቲ ብኡ ጌርና ኣባ ኣቦ ኢልና ንጽውዓሉ መንፈስ ውልድነት ኢኹም እተቐበልኩም እምበር መንፈስ ባርነት ከም ብሓድሽ ንፍርሃት ኣይተቐበልኩም ምስ በለ፣ ስለዚ እቶም መንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ እዮም እዩ። ኣሜን። ውሉድ ኣምላኽ ምዃንና ኸዓ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክረልና ምስ በለ ከምዚ ኢሉ፣ ውሉድ ካብ ኮንካ ምስ በለ ሽዑ፣ ውሉድ ካብ ኮንኩም ምስ በለ እንታይ ኢሉ ሽዑ? ወረስቲ ድማ ኢና። ንኣምላኽ ወረስቱ ንክርስቶስ መዋርስቱ ኢና። ምስኡ ሓሳረ መከራ እንተጸገብና ምስኡ ድማ ክንከብር ኢና። ናብታ ዩኒቲ ናብ ኣካል ናብዚኣ ከምጻኩም በዚኣ ክውድእ። እዚአን ቃላት እዚአን ግን ነስተብህል ኣለና። ኣብቲ ቃል እቲ፣ ኣብኡ ምብራህ ኣሎ። እንታይ ኢሉ መሲልኩም? ንኣምላኽ፣ ወረስቱ እስከ ንበል፣ ንክርስቶስ ከ መዋርስቱ። እንታይ ማለት እዩ እንተ ደኣ ኢልና እምበኣረይ፣ ንሕና ሕጂ ነዚ ክንወርሶ እንጽበዮ ዘለና ተስፋ እዚኣ ክነግረኩም ክውድእ በዚኣ፣ እዚኣ ክነግረኩም ክውድእ በዚኣ። ንሕና ነዚ ሕጂ ንጽበዮ ዘለና ተስፋ መሰረቱ እንታይ እዩ ኢለኩም ነይረ መሲልኩም? ሓደ ዝተፈጸመ ፍጻመ ስለ ዘሎ እዩ። ተስፋ፣ ተስፋ፣ ተስፋ ኣብ ክፍጸም ዘለዎ ፍጻመ እትጽበዮ ትጽቢት እዩ። ሓደ ሰብ ተስፋ እንተ ደኣ ሂቡካ፣ ሓደ ሰብ ተስፋ እንተ ደኣ ሂቡካ፣ ነቲ ነገራት ከም ድገበሮ ወይ ድማ ተስፋኻ ከም ዝተፈጸመ ኣብቲ እዋን እቲ ምስ በጻሕካ እሞ ምስ ረኸብካዮ ኢኻ እንታይ ትገብር እንተ ደኣ ኢልና ተስፋይ ተፈጺሙ እትብል ዲኮነ። ተስፋ ሰብ እንተ ደኣ ሂብኩም ሲ ካብ እንታይ ኢኹም ትጅምሩ? ካብ ትጽቢት ኢኹም ትጅምሩ። ሓቀይ? ትጽቢትኩም ተፈጻምነት ድህልዎ መዓስ እዩ? ነቲ ነገራት ክትረኽብዎ ከለኹም እዩ። ሓቀይ ደ? ዲኮነን። ሎጂክ ከምኡ እዩ ምሽ? ሓቀይ? እቲ ወድዓውነት ከምኡ እዩ። ሎጂክ ከምኡ እዩ። ኣብ መንፈሳውነት ግን ከምኡ ይኮነን። ኣብ መንፈሳውነት ግን፣ ኦኬ፣ ንሕና ነዚ ተስፋ እዚ ንጽበዮ ዘሎና ክርስቶስ ከም በኹሪ ኣብ ክንዳና ስለ ዝኣተዎ፣ ንሕና ኸዓ ብክርስቶስ ስለ ዝኣተና ኢና ክውንነቱ ኢና ንጽበይ ዘለና እምበር፣ እቲ ፍጻመ ኦረዲ ብክርስቶስ ተፈጺሙ እዩ። ኧረ ኣሜን ክሰምዕ። ክልቲኡ በበይኑ እዩ። እዚ ናይዚ ዓለም ሎጂክን መንፈሳዊ ነገራትን ክልቲኡ በበይኑ እዩ። ስለምንታይ ድየ መሲላትኩም? ኩሉ ግዜ መጽሓፍ ቅዱስ ክዛረብ እንከሎ ዝዛረባ ነገራት ኣላ፣ ምሽ ሓቂ? ቆሮንቶስ ምዕራፍ 15፣ ቀዳማይ ቆሮንቶስ፣ ብዛዕባ ትንሳኤ ክዛረብ እንከሎ ብዙሕ ግዜ ገሊጸያ ኣለኹ ብገለ ኣጋጣሚ። ብዛዕባ ትንሳኤ ምዉታን ክሓትዎ እንከለዉ ዝሓተትዎ ሕቶ፣ ትንሳኤ ምዉታን ከመይ እዩ ድኸውን ኢሎም እዮም ሓቲቶሞ፣ ምሽ? ምኽንያቱ ምዕራፍ 7 ብዛዕባ እቲ ዝሓተትኩምን ሕቶ ከምዚ ኢሉ እዩ መሊሱሎም ስለ ዘሎ፣ ቀዳማይ ቆሮንቶስ ምዕራፍ 7 ኣትሒዙ ማለት። ካብኡ ሓደ ብዙሓት ናይ መጽሓፍ ቅዱስ መምሃራን ዝሰማምዕሉ ብዛዕባ ትንሳኤ ሕቶ ነይርዎ። ሕጂ ሃዋርያ ጳውሎስ ክምልሰሎም እንከሎ ሎጂክ እንታይ ኢሉ እዩ ክምልሰሎም ደለዎ? ሕቶኦም ከመይ ገይሮም ሰባት ከም ዝትስኡ እዩ። ከመይ ገይሮም ከም ዝትስኡ እዩ ክምልሰሎም ደለዎ። ሓቀይ ምሽ? ሃዋርያ ጳውሎስ ክምልሰሎም ከሎ እንታይ ኢሉ መሊስሎም? ንኾንቱ፣ እንታይ ትብል እታ ጽሕፍቲ? ንኾንቱ ኣሚንኩም እንተ ዘይኮንኩም ሲ፣ እስከ ንበል፣ ኣሚንኩም እንተ ዘይኮንኩም። እምነት ማለት እንታይ ማለት እዩ? እምነት ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ከዓ ምርዳእ እዩ ኢሉ፣ ምሽ ሓቂ? ስለዚ ንኾንቱ ኣሚንኩም እንተ ዘይኮንኩም ሲ ምስ በለ እንታይ ኢልዎም? ከምቲ እቶም ጽሑፋት ዝብልዎ ክርስቶስ ሞተ፣ ተቐብረ፣ ኣብ ሳልሰይቲ መዓልቲ ከዓ እንታይ ገበረ? ተንስአ። ከም ጥዑይ ሓታታይ ንሕና ከመይ ኢልና ከም ንትንስእ ሕቶና ዶ ምበልኩም? ሃዋርያ ጳውሎስ ከዓ እንታይ ኢሉ እዩ ድምልሰልኩም? ንስኹም ክትትንስኡ ስለ ዘለኩም ኣይኮንኩም ትትስኡ እዩ ድብለኩም። እንታይ ደኣ እዩ ድብለና ሲልኩም? የሱስ ክርስቶስ ስለ ዝተንስአ ኢኹም ትትስኡ። ኧረ ኣሜን ክሰምዕ። ንክርስቶስ እንታይ ኢሉ? መዋርስቱ። ንኣምላኽ ከ? ወረስቱ። ኣብ ቆሮንቶስ ምዕራፍ 15 ብዛዕባ ትንሳኤ ክዛረብ ከሎ ከምዚ ኢሉ፣ ኩሉ ብስርዓቱ እዩ ምስ በለ፣ ክርስቶስ ከም ምንታይ ኢሉ? ከም በኹሪ፣ እቶም ናቱ ዘበሉ ድማ ብምጽኣቱ። ከም በኹሪ፣ ከም ቀዳማይ የሱስ ክርስቶስ እዩ ካብ ምዉታት ተሲኡ ሰብ ኮይኑ። ስለዚ የሱስ ክርስቶስ ዝኣተዎ ኢና ንጽበይ ዘለና ማለት እዩ። ስለዚ ተስፋና በዚኣ ክዛዝም፣ ኣብ ዝተፈጸመ ፍጻመ እምበረይ ኣብ ክፍጸም ዘለዎ ፍጻመ ኣይኮነን። ክፍጸም ዘለዎ ፍጻመ ክነሱሲ ግን መሰረቱ ዝተፈጸመ ፍጻመ እዩ። የሱስ ክርስቶስ ካብ ምዉታት ስለ ዝተሰአ እዩ። ኧረ ኣሜን ክሰምዕ። እስከ ኣምላኽ ክብሪ ሃቦ። ኣምላኽ ካብ ምዉታት ዘተንስኦ ክርስቶስ። ኣብኡ እዩ ሓድነትና። ሓድነትና ኣበይ እዩ? ኣብኡ። ስለዚ እምበኣር ንኣምላኽ ወረስቱ፣ ንክርስቶስ ከዓ መዋርሱ። እዛ ተስፋ እዚኣ ስለ ዘላትና፣ ውርሻ ከዓ ስለ ዘሎና፣ እዚ ውርሻ ከዓ ንኹላትና ሓደ እዩ። ስለዚ እምበኣር በዞም ኣርባዕተ ነገራት ሓደ ስለ ዝኾንና ኢና እንታይ ንገብር ተደኣ ኢልና ንሓብር። ስለዚ ኣርእስትና ነቲ ሕብረት መንፈስ ብማእሰር ሰላም ጌርና ምዕቃብ እንዲ። ንምዕቃብ ዝኾነና መሳርሒ እንታይ ኢና ይመሲልኩም? ቀዳማይ ንጽቡቕ ክንገብር ኤፌሶን 4ይ ምዕራፍ እሞ ንሓስ በዚኣ ክውድእ። ኤፌሶን 4ይ ምዕራፍ። ካልእ ግዜ እንተ ደኣ ዕድል ረኺብና ምናልባሽ ንሪኦ። ኤፌሶን 4ይ ምዕራፍ ኤፌሶን 4ይ ምዕራፍ ከምዚ እዩ። ደጊም ኣነ እሱር ብጎይታ ነቲ ዝተጸዋዕኩምሉ ጽዋዓ ብቑዓት ኮይንኩም ክትመላለሱ ምዕደኩም ኣለኹ። ሽዑ ከምዚ ኢሉ ፍቕዲ 2 እቶም ኣጽዋር ዝበሃሉ፣ እቶም ቀንዲ ኣጽዋር ዝበሃሉ ማለት እዩ። ኣርእስቲ ሎም መዓልቲ ክስታይ ስለ ዘይኮነ ኣይንመሃሮም። ብትሕትና ዘበለ ብለውሃትን ብህድኣትን ንሓድሕድኩም ብፍቕሪ እናተጸዋወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ሓቀይ ምሽ? ኦኬ። ስለዚ እዘን ሰለስተ ረኣይወን። እንታይ እንታይ ኢሉ? ብትሕትና ዘበለ ብለውሃትን ብህድኣትን። እዚኦም ሕጂ እንታይ እዮም ተደኣ ኢልና? ካራክተር እዮም። ሓቀይ? ነቲ ሕብረት መንፈስ ብማእሰር ሰላም ጌርና ክንሕልዎ ዝገብሩና እንታይ እዮም ተደኣ ኢልና? ባህርያት እዮም፣ ካራክተር እዮም። ብቐዳማይ ኢንጂነር ክምህረና ከሎ ከነወግዶም ዘለና ምውጋድ ምሂሩና ነይሩ። ሓቀይ ምሽ? ኦኬ። ነዚ ደራኺ ሓይሊ ግን እንታይ መሲልኩም? ሎመዓልቲ ትምህርተይ ነዚ ንኽትገብር፣ ነዚ ንኽትከውን ደራኺ ሓይሊ ኣንደርስታንዲንግ ወይ ድማ ምርዳእ እዩ። እቲ ምርዳእ ከዓ ካበይ እዩ ዝጅምር መሲልኩም? መበገሲ ነጥብኻ ቁኑዕ ምዃን፣ ካብ ሓደ ምዃን ዝበሃል ነገራት ወይ ድማ የሕዋት ኢና ካብ ድብል ነገራት እንድሕር ጀሚርካ፣ ነዞም ነገራት እዚኦም ካብቲ ምርዳእኻ ዝተበገሰ እንታይ እዮም እንተ ደኣ ኢልና፣ ምርዳእኻ እንታይ ክኾነካ ይኽእል እንተ ደኣ ኢልና፣ ደራኺ ሓይሊ ነዞም ነገራት እዚኦም ክትገብሮም ይገብረካ። ኣብ ሓዉ ኤክስትሪም ናይ መወዳእታ ተበፂሕዎ ወይ ድማ ንሱ ኤክስትሪም ናይ መወዳእታ ጨካ እንተ ደኣ ደይ ኮይኑ፣ ኣብ ሓዉ ድጭክን ሰብ ሪኢኹም ትፈልጡ? ኣብ ብስጋ ሓዉ ካብ ማህፀን ኣዲኡ ምስ ወፀ ሓዉ ምስ ኮነ ሓፍቱ ምስ ኮነ ድጭክን ሰብ ሪኢኹም ትፈልጡ? ወይ ድማ እዚአን ክልቲአን ነገራት ተደይ ኮይኑ ማለት ሓቀይ ምሽ? እንታይ እዩ እቲ ኣንደርስታንዲንግ ከምኡ ገይሩ? ኣብ ካልእ ሰብ ግን ከምኡ ከይከውን ይኽእል እዩ። ንዕኡ ከምኡ ዝገበሮ ካብ ብንእሽኡ ዝረኣዮ ኣብ ስድርኡ ዝዓበዮ ነገራት ግን ካብ ብንእሽኡ እንታይ እዩ ዓብዩ እንተ ደኣ ኢልና፣ ሓውኻ እዩ፣ ሓዉ እዩ። ምርዳእኻ ግደ ኣለዎ። ደራኺ ሓይሊ እዩ ምርዳእኻ። ጎይታ የሱስ ክርስቶስ ኮ፣ ጎይታ የሱስ ክርስቶስ ከም ሰብ ንትምህርቲ ተረዲእኹም ኣለኹም፣ ኣብ ምድሪ ክመላለስ እንከሎ እቲ ናይ ትሕትና ዝሓለፈ ግዜ፣ ተደይ ተጋገየ ወይ ኢንጂነር ወይ ኤርሚ ክምህረና ከሎ እቲ ናይ ትሕትና ነገራት ምሂርና፣ ኤርሚ ይምህሩና ነይሩ። ናይ ትሕትና ነገራት እንተ ደኣ ሪኢኹሞ እቲ ዝዓበየ ኣብ ወንጌል ዮሃንስ ምዕራፍ 13 ነዚ ነገራት እዚ ክገብር ዝደረኾ ምርድኡ እንታይ ድብል ሓሳብ ኣለዎ መሲልኩም? የሱስ ድማ ካብ ኣምላኽ ከም ዝመፀ ናብ ኣምላኽ እውን ከም ዝኸይድ እንታይ ገይሩ እያ ትብል? ፈሊጡ ትብል ኣላ። ካብ ማኣዲ ተስዩ ዓለባ ተዓጥቀ፣ ኣእጋር ደቀ መዛሙርቱ ከዓ ክሓፅብ ጀመረ። እንታይ ፈሊጡ? ካበይ ከም ዝመፀ ናበይ እውን ከም ዝኸይድ፣ ተስፋ ከም ዘለዎ፣ ሓዋት ምዃኖም፣ ሓደ ምዃኑ ዝፈልጥ፣ እዚ ነገራት እዚ ዝተረድኦ፣ እዚ ደራኺ እዚ ሓይሊ ዘለዎ፣ ለውሃት ክህልዎ፣ ትሕትና ክህልዎ፣ ፍቕሪ ክህልዎ ይኽእል። ነዚኦም ነገራት እዚኦም ንምምፃእ ደራኺ ሓይሊ መበገስ ነጥብኻ ቁኑዕ ምዃን። ሃገር ሰላም ኣይሰላምን። ስለዚ ካብ ሓደ ምዃን ንጀምር። ሓደ ኢና፣ የሕዋት ኢና። ኣሜን። ብጸጋ ዝተዋህበና እኳ ደኣ ሓውና ሓውናሲ እዚኣ ነገራት እዚኣ ተዛሪበ ክውድእ ክንደይ ክውድእ ኣቆፂርኩም ኣለኹም። እዛ ገሊኦም እኳ ፅሕፍዎ ኣለዉ። እታ ሽዱሽተ፣ ሸውዓተ፣ ሓሙሽተ፣ ኣድማስ ትፅሕፍ ፀኒሓ፣ ሓሙሽተ። ሃገር ሰላም። ወዲ እየ ሕጂ። ሓደ ነገር ክነግረኩም። ሓውና ብስጋ ካብ ከርሲ ኣዴና መስርሕ ሕጊ ተፈጥሮ ክወፅእ ከሎ ሓውና ኢልና ስለ ዝተቐበልናዮ እንኸፍሎ ዋጋ፣ እንሓድጎ ሕድገታት፣ እንገብሮ ነገራት ብዙሕ እዩ። የሱስ ክርስቶስ ግን ኣሕዋት መታን ክንከውን ኣብ መስቀል ብጻዕሪ እዩ ወሊዱና። ኣሜን። ብዛዕባ እዚ ነገራት እዚ ክዛረብ ከሎ ሓደ ግዜ ከምዚ ኢሉ ተዛሪቡ። ክውድኤ ከይበልኩ ከንብባ እዛ ጥቕሲ። ኣይ ክውድኤ ኣይበልኩን እዚኣ፣ ከንብባ ጥራሕ። ኣብ ምዕራፍ 10 መስለኒ እንተደይ ተጋጌ እዛ ነገራት እዚኣ ረኣይዋ። ወንጌል ዮሃንስ ረኣዩ። እቲ ኣብቲ እዋን እቲ ዝነበረ ቀያፋ ብዛዕባ ሞት ናይ የሱስ ክርስቶስ ምስ ተዛረበ፣ እዚ ኸዓ ትንቢት እዩ ነይሩ ኢሉ ክዛረብ እንከሎ መጽሓፍ ቅዱስና፣ ግን ዝገርመኒ ነገራት ንሱ ጥራሕ መዓስ ኮይኑ ትብል ነገራት ዘላታ ቃል ተዛሪቡ ኣሎ። ሓቀይ? ከምዚ ትብል። ምዕራፍ 10 ካብ ፍቕዲ 22 ዘሎ ከምዚ ይብል። ኣብ ኢየሩሳሌም በዓል ምሕዳስ ቤት መቕደስ ኮነ፣ ክረምቲ ኸዓ ነበረ። የሱስ ድማ ኣብ ቤት መቕደስ ኣብ ገበላ ሰሎሞን ይመላለስ ነበረ። ሽዑ ኣይሁድ ኣኽበብዎ እሞ፣ "ክሳዕ መዓዝ ኢኻ ላሕ እተብለና? ንስኻ ክርስቶስ እንተኾንካ ኣግሂድካ ንገረና።" የሱስ መለሰሎም፣ "ነጊረኩም ኣይኣመንኩምንን። ነዚ ብስም ኣቦይ ዝገብሮ ዘለኹ ኖ፣ ኖ፣ ኣይኮነትን። ኣብታ ናብ 11 ካብ 50። ኩሉ ህዝቢ ካብ ዝጠፍእሲ፣ እዚ ሕጂ እቲ ኣብቲ ግዜ እቲ ኣብቲ እዋን እቲ ዝነበረ ሊቀ ካህን ዝተዛረቦ እዩ። መታን ክትርዳእና ካብ 47 ድሓን ከንብባ። እቶም ሊቃውንቲ ካህናትን ፈሪሳውያንን ከኣ ዋዕላ ኣኪቦም፣ "እዚ ሰብኣይ እዚ ብዙሕ ተኣምራት ይገብር ኣሎ እሞ እንታይ ንግበር? ከምዚ እንተሓደግናዮ ኩሉ ብኡ ክኣምን እዩ። ሮማውያን ከኣ መጺኦም ምድርናን ህዝብናን ክወስዱ እዮም" በሉ። ሓደ ካባታቶም ቀያፋ ዝስሙ በታ ዓመት እቲኣ ሊቀ ካህናት ዝነበረ፣ "ንስኻትኩም ገለ እኳ ኣይትፈልጡን ኢኹም" ኢልዎም። ሽዑ እንታይ ኢልዎም መሲልኩም? "ኩሉ ህዝቢ ካብ ዝጠፍእ ሓደ ሰብኣይ በጃ ህዝቢ እንተሞተ ከም ዝሓይሽ ከቶ ኣይትሓስቡን ኢኹም" በሎም። በቲ ዓመት እቲኣ ሊቀ ካህን ነበረ እሞ የሱስ በጃ ህዝቢ ክመውት ከም ዘለዎ ተነቢዩ እምበር እዚ ዝበለስ ካብ ልቡ ኣይኮነን እዩ። በጃ ህዝቢ ትብል ረኣይዋ። ሽዑ ከምዚ ኢሉ፣ "ነቶም ፋሕ ዝበሉ ደቂ ኣምላኽ ናብ ሓደ ክእክቦም እምበር በጃ ህዝቢ ጥራይ ክመውት ኣይኮነን።" የሱስ ዝሞተሲ እንታይ ኢሉ? ነቶም ፋሕ ዝበሉ ናብ ሓደ እንታይ ክገብሮም? ክእክቦም እንኮላይ እምበር በጃ ጥራሕ ክመውት ኣይኮነን። በጃ ብሙማቱሲ ነቶም ፋሕ ዝበሉ እንኮላይ ክእክቦም እዩ። ናብ ምንታይ ክእክቦም? ናብ ሓደ። ብኣዳማይ ዝገርመኒ ነገራት፣ I don't know፣ እቲ ኬሚስትሪ እንታይ ኢኻ ኢልካ ኢንጂነር ሓወይ? ምስ ኣተወ እዩ ነቲ ማይን ዘይትን ዝሓዋውሶ። ክርስቶስ ሓደ ገይሩና፣ መሰረቱ እውን እኮ ኣብ ኣምላኽ ኢና ሓደ ነይርና። ዳሕራይ ሽዑ ኩላትና ግን ብምኽንያት ሓጢኣት እዚ ዝኾንናዮ ነገራት ትንቢት ኢሳያስ ተዳሪእኹም እንታይ እዩ ድብለና? "ኩላትና ከም ኣባጊዕ ተባረርና" ምስ በለ ነፍሲ ወከፍ ነናብ መንገዱ ዘንበለ እዩ ዝብል። ሓቀይ? የሱስ ክርስቶስ ሞይቱ ምስ ተስአ ግን ዝገበሮ ነገራት በጃና ጥራሕ ደይኮነ ሓሊፉሲ እንታይ እዩ ገይሩና እንተ ደኣ ኢልና ናብ ሓድነት እንኳን ላይ ኣምፂና። ናብ ዩኒቲ። ኣሜን። ስለዚ ዩኒቲ ወይ ድማ ሓድነትና ዋጋ ዝተኸፍሎ እዩ። ዋጋ ሕርሲ ይኮነ። ዋጋ ጻዕሪ ናይ ሒደት ሰዓታት እዩ ናይ ኣዴታትና ኣሕዋት ትገብረና። ሓቂ እዩ። ከምኡ ኢለን እየን ከዓ ክዛረባ ከለዋ። የሱስ ክርስቶስ ግን ኣብ መስቀል እዩ ተሰቒሉ። "ኤሎሄ፣ ኤሎሄ፣ ላማ ሰበቅታኒ?" ኣምላኸይ፣ ኣምላኸይ፣ ንምንታይ ሓደግካኒ? ክሳዕ ዝብል። ኣብኡ እዩ መሰረትና። ኩላትና ካብ ዘለናዮ ተሲእና ክንጽሊ እስኪ። "ወሊድካኒ ኢኻ" እስኪ ንበሎ። እግዚኣብሔር ይመስገን። ሎሚ እስኪ ንሕሰብ፣ እግዚኣብሔር ይመስገን። ብዛዕባ ገዛእ ርእስና ንሕሰብ ዘሎና ክብሪ፣ ብዛዕባ ኣሕዋትና ንሕሰብ ዘለዎም ክብሪ፣ ወርኤቨር ዘለውዎ ነገራት ምስ ባህሪ ምስ ገለ ዝተተሓሓዘ ኣብ ቦትኡ እንከሎ፣ እቲ ሓድነትና ግን እግዚኣብሔር ይመስገን ኣብ ቦትኡ እዩ። "ወሊድካኒ ኢኻ።" ሓደ ክልተ ሰለስተ ግዜ እዛ መዝሙር እዚኣ ዘሚርና ክንውድእ ኢና። እግዚኣብሔር ይመስገን። "ወሊድካኒ ኢኻ ብሞትካ" ትብል መዝሙር፣ በዛ መዝሙር እዚኣ ንኣምላኽ ከነመስግኖ ኢና። ሃሌሉያ፣ ሃሌሉያ፣ ሃሌሉያ። ወሊድካ። እስኪ ነፍሲ ወከፍ ሰብ በዛ ነገራት እዚኣ ይዘምር። ናይ መስቀል ውዕለቱ እናርኣየ። ዘለዎ ነገራት ከም ዘለዎ እንዳሃለዎ። ኦ፣ ሃሌሉያ፣ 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 ሃሌሉያ። ናይ መስቀል ውዕለቱ እናዘከረ። ኦ፣ ወሊድካኒ ኢኻ ብሞትካ። ሃሌሉያ፣ ሃሌሉያ፣ ሃሌሉያ። ወሊድካኒ ብሞትካ፣ ኦ፣ ፍረ ጻዕርኻ። ሰብ እስኪ። ስለይ ዝወዓልካ ኣብ መስቀል ቀራንዮ፣ ነፍሲ እንድያ እታ ነፍሰይ ብስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ ኢኻ የሱስ ፍቕሪ ኢኻ፣ ፍቕሪ ኢኻ፣ ፍቕሪ ኢኻ፣ የሱስ ፍቕሪ ኢኻ። ወሊድካኒ ኢኻ ብሞትካ፣ ብረታዕርኻኒ ኣይንብካ። ወሊድካኒ ኢኻ ብሞትካ፣ ብረታዕርኻኒ ኣይንብካ። ስለይ ዝወዓልካ መስቀል ቀራንዮ፣ ነፍሲ እንድያ እታ ነፍሰይ ንስምካ ተዕብዮ። ስለይ ዝወዓልካ መስቀል ቀራንዮ፣ ነፍሲ እንድያ እታ ነፍሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ። ኣእዳውና ኣልዒልና ኣሕዋተይ። ንኣምላኽ ወረስቱ፣ ንክርስቶስ መዋርስቱ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ተባሪኻ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ከይጎደለ ተፈጸመ ኢልካ ተፈጸመ። ኣእዳውና ኣልዒልና ኣሕዋተይ፣ ሃሌሉያ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ከይጎደለ ተፈጸመ ኢልካ ተፈጸመ። ናይ ዘላለም፣ ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ህዲእና ሰሪሕካዮ፣ ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ከይጎደለ ተፈጸመ ኢልካ። ጎይታ ዝወድኣልካ ሓዊ ሰሪሕካዮ፣ ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ከይጎደለ ተፈጸመ ኢልካ ተፈጸመ። ሰሪሕካዮ ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። እልልታን ጣቕዒትን እስከ ነዚ ጎይታ እዚ ኣሕዋተይ፣ ሃሌሉያ፣ ሃሌሉያ። እዚ ኣምላኽ እዚ ንዘለኣለም ኣምላኽና እዩ። ሃሌሉያ። እዚ ኣምላኽ እዚ ንዘለኣለም ኣምላኽ እዩ። ሃሌሉያ። ንኣምላኽ ወረስቱ፣ ንክርስቶስ መዋርስቱ ዝገበረና ኣምላኽ። ደጊም ደቂ ዓዶም ንቅዱሳን፣ ስድራ ቤቱ ድማ ንኣምላኽ ኢኹም። ሃሌሉያ። ሃሌሉያ። ሰብ ዝገበረኒ ፍቕርኻ ድዩ ጎይታ፣ ሰብ ዝገበረኒ፣ ሰብ ዝገበረኒ ሓልዮትካ እንድዩ የሱስ፣ ሰብ ዝገበረኒ፣ ሰብ ዝገበረኒ ፍቕርኻ እንድዩ ጎይታ፣ ሰብ ዝገበረኒ፣ ሰብ ዝገበረኒ ጸጋኻ እንድዩ የሱስ፣ ሰብ ዝገበረኒ። ኣዳናይ ናይ ፍቕሪ ወርዊርካ ዘይትስሕት፣ ምሕረት እዩ ቋንቋኻ ተስፋ ትእመን። ርሑቕ ዝነበርኩ ባኻ ቀሪበ፣ ካብቲ ህይወት ማይ ህይወት ሰትየ ህይወት ጸጊበ፣ ሰብ ዝገበረኒ ምሕረትካ እንድዩ ጎይታ፣ ሰብ ዝገበረኒ፣ ሰብ ዝገበረኒ ሓልዮትካ እንድዩ የሱስ። ሓንሳእ ከነምልኽ ኢና እስከ ኣሕዋት። ሰብ ዝገበረኒ ፍቕርኻ እንድዩ ጎይታ፣ ሰብ ዝገበረኒ፣ ሰብ ዝገበረኒ ሓልዮትካ እንድዩ የሱስ። ሓንሳእ ኣምልኹ ኣሕዋተይ። ሰብ ዝገበረኒ፣ ሰብ ዝገበረኒ ፍቕርኻ እንድዩ ጎይታ፣ ሰብ ዝገበረኒ፣ ሰብ ዝገበረኒ ሓልዮትካ እንድዩ የሱስ። ሰብ ዝገበረኒ፣ ሰብ ዝገበረኒ ፍቕርኻ እንድዩ ጎይታ፣ ሰብ ዝገበረኒ፣ ሰብ ዝገበረኒ ሓልዮትካ እንድዩ የሱስ። ሰብ ዝገበረኒ፣ ሰብ ዝገበረኒ ፍቕርኻ እንድዩ ጎይታ፣ ሰብ ዝገበረኒ፣ ሰብ ዝገበረኒ ሓልዮትካ እንድዩ የሱስ። ሰብ ዝገበረኒ። ኢየሱሰይ የለን ዝፈለኒ፣ ንዘለኣለም ፈሪዘዮ የኹቲ ዒሙኒ። ካብታ ፍቕሩ ካብ የሱሰይ መን እዩ ዝፈልየኒ? ንዘለኣለም መሪጸዮ የኹቲ ዒሙኒ። ሰብ ዝገበረኒ ፍቕርኻ እንድዩ ጎይታ፣ ሰብ ዝገበረኒ፣ ሰብ ዝገበረኒ ሓልዮትካ እንድዩ የሱስ። ሰብ ዝገበረኒ፣ ሰብ ዝገበረኒ ፍቕርኻ እንድዩ ጎይታ፣ ሰብ ዝገበረኒ፣ ሰብ ዝገበረኒ ሓልዮትካ እንድዩ የሱስ። ሰብ ዝገበረኒ። መጨረሻ ካብታ ፍቕሩ፣ ካብታ ፍቕሩ ካብ የሱሰይ መን እዩ ዝፈልየኒ? ንዘለኣለም መሪጸዮ የኹቲ ዒሙኒ። ካብታ ፍቕሩ ካብ የሱሰይ መን እዩ ዝፈልየኒ? ንዘለኣለም መሪጸዮ የኹቲ ዒሙኒ። ሃሌሉያ። እልልታ ጣቕዒት ነዚ ጎይታ እዚ። ሓደ ዝገበረና ጎይታ፣ ወረስቲ ዝገበረና ጎይታ። ሃሌሉያ። ኣሕዋተይ፣ ዝኾነ ነገራት ንሕለፍ፣ ዓበየ ተስፋ ግን ኣለና። ኣምላኽ መስገን፣ ትምክሕትና ዝኾነ ጎይታ፣ ኣቦ ዝኾነና ኣምላኽ ኣለና። ኣምላኽ መስገን። ረኣዩ፣ ውሉድ ኣምላኽ ክንበሃል። እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና፣ ከምኡ እውን ኢኺ፣ ከምኡ እውን እየ። ሃሌሉያ፣ ሃሌሉያ። ካብታ ፍቕሪ ካብ የሱስ መን እዩ ዝፈልየኒ? ንዘላለም መሪጸዮ ኔኹ ጥዒሙኒ። ጎይታ ነኽብረካ ነመስግነካ ኣለና። ስለዚ ግሩም መኣዲ ተመስገን። ብኣኻ ህይወትና ረስሪሳ እግዚኣብሔር፣ ብቓልካ ህይወትና ረስሪሳ እግዚኣብሔር፣ ብቓልካ ህይወትና በርቲዓ እግዚኣብሔር፣ ዓጻጽምትና እግዚኣብሔር ፍንሕንሕ ኢሉ ነኽብረካ ኣለና እግዚኣብሔር። ካብቶም እኽሎምን ወይኖምን ምስ በዝሐ ዝሕጎስዎ እግዚኣብሔር ኣብሊጽካ ሓጎስ ኣብ ልብና ስለ ዘንበርካ እግዚኣብሔር ኣምላኸይ ነኽብረካ ኣለና። ብኹነታት ዘይልወጥ ሓጎስ፣ ሓጎስካ እግዚኣብሔር ሓይልና እዩ። ነኽብረካ ኣለና እግዚኣብሔር። ማለያ ዘይብሉ ጸጋኻ ኣባና ብሓ መሬት ዘንበርካ እግዚኣብሔር። እዚ ኩሉ ድማ ብወድኻ ብየሱስ ክርስቶስ ኮይንልና እዩ እግዚኣብሔር። ኩልና እግዚኣብሔር ኣምላኸይ ብመስፈር ውህበት ክርስቶስ ጸጋ ዝሃብካና፣ ክንነብረሉ ንኽእል ጸጋን ክእለትን ዝሃብካና ኣቦ ነኽብረካ ኣለና። ለዞም ኣሕዋተይ የመስግነካ። እግዚኣብሔር ኣምላኸይ መገድና ባርኽ። ሰሙንና እግዚኣብሔር ብኣኻ ክቐንዓልና ብየሱስ ስም ንጽሊ ኣለና። ኩሉ እግዚኣብሔር ኣምላኸይ ኣብ ንጓዓዘ ዘበለ ምስላጥን ምቕናዕን ይኹነልና። እግዚኣብሔር ኣምላኸይ መመሊስና ክንፈርሃካን ከነኽብረካን እግዚኣብሔር ኣቦየ ከም ውሉድ እግዚኣብሔር ኣብ ቅድሜኻ እግዚኣብሔር ኣምላኸይ እንቐርብ ክንከውን እግዚኣብሔር ከም ኣቦ እግዚኣብሔር ኣምላኸይ እነኽብረካ ክንከውን እግዚኣብሔር ኣምላኸይ ከም ጎይታና እግዚኣብሔር ንእዘዘካ ክንከውን ጸጋ ከተብዝሓልና ንጽሊ ኣለና። እግዚኣብሔር ኣምላኸይ እቲ ዝዓበየ ምርጫ ሒዝናዮ ኣለና እሞ ብሩርን ወርቅን ኣይኮነን፣ ካብ ዘይጠፍእ ዘርኢ ከም ብሓድሽ ብቓል ሓቂ ዝወለደኩም ከም ዝብል እግዚኣብሔር ኣምላኸይ ነዚ ዝረኸብናዮ ጸጋ ሒዝናዮ ደው ክንብል ደግፈና። ስለ ሓወይ ኬሩ የመስግነካ ኣለኹ። ብኹሉ እግዚኣብሔር መመሊሱ ክጠቕመና ባርኽ። ደቁ ባርኽ እግዚኣብሔር፣ በዓልቲ ቤቱ ኤዱ ባርኽ እግዚኣብሔር፣ ምእታዉ ምውፁን ባርኽ። ሓይሉ ከም ንስሪ ይተሓደስ። እግዚኣብሔር ኣምላኽ ንብዙሓት ንበረኸት ክኸውን ኣጸግዎ። ብወድኻ ብየሱስ ስም ኩሉ ክብሪ ንዓኻ ይኹን። እግዚኣብሔር ባርኽኩም። ወዲእና ኣለና። ደቂ ኣንስትዮ ኣሕዋትና፣ ሓንቲ ንእሽተይ ኦኬዥን ኣላ እሞ ኣብዚኣ ሰላም ሰላም ተባሃልክን 2 ደቂቕ 3 ደቂቕ ትረኽባ። ኣኼባ ኣይኮነን።